ክቡር ህዝቢ ኤርትራ፣ እዚ ፈነወ ንጋባእ ደቂ ሃገር እዩ። ክቡራት ተሳተፍቲ፣ እንኳዕ ብደሓን መጻእኩም። ናይ ሎሚ ርእሰ ወግዕና፣ ስለምንታይ ኢና ንኢሳያሳዊ ምሕደራ ብቐጻሊ እንቃለሶ ዝብል እዩ ዝኸውን። ኣብ ቀንዲ ንኢሳያሳዊ ምሕደራ ብዘይ ዕረፍቲ ዘቃልሰና ምኽንያት ብዙሕ እዩ። ይኹን እምበር ካብቲ ቀንዲ፣ ንስኻ ህዝብና ኣብ ቀጻሊ ኩለመዳያዊ ዕንወት ትነብር ስለ ዘለኻ እዩ። እቲ ኩሉ ናጻ ክትወጽእ ዝተቓለስካሎም ናይ ወለዶታት ቃልስን ዝኸፈልካዮ መስዋእትነታትን ሰላምን ዕረፍትን ክረጋግጸልካ ብዘይምኽኣሉ እዩ። መንእሰያት ተካእቲ ወለዶኻ ኣብ ምእንቲ ረብሓኻ ዘይኮነ፣ ኣብ ዘዝሰርሖም ናይ ከባቢ ውግኣት የብርስ ስለ ዘሎ እዩ። ኣብ ሓድሕድካን ምስ ዓለምን ከይትራኸብ፣ ኣፍካን ምንቅስቓሳትካን ዓፊኑ ጅሆ ሒዙካ ስለ ዘሎ እዩ። ብዓንዳ ርእሱ ሃገርካ ኣብ ሓደጋ ሰጢሕዋ ስለ ዘሎ እዩ። ኣቐዲመ እቲ ኩሉ ሳዕ ፈሊጥካዮ ዘለኻ ቀንዲ ጸላኢ ኢሳያስ ኣተሓሳስብኡን ሃገራዊ ራእዩን እዩ። ቀጺሉ ንኢሳያሳዊ ኣተሓሳስባን መላኽነቱን ኣዕኑዱ ብምዃን ተሰኪሞሞ ዘሳልጥሉ ዘለዉ እዮም። ብቐጥታ ኣብ ልዕሊ ኣብ ውሽጥን ኣብ ወጻእን ዘሎ ህዝቢ ዝበታትን ዝጭፍልቕን ዝዕንድርን ዘሎ ብምዃኑ ድማ እዩ። ኢሳያሳዊ ምልኪ ድሕሪ ምጉንጻፍ ሃገራዊ ናጽነት ዝጀመረ ኣይኮነን። ኣብ ግዜ ቃልሲ ዝጠፍኡ ዝነበሩ ተጋደልቲ እቶም ንኣካያይድኡ ዝነቕሕሉን ምሁራትን ነይሮም። ስለ ዝኾነ እቲ ቀንዲ ዘቃልስ ጸረ ናጻ ሓሳብ ስለ ዝኾነ እዩ። እቲ ምልኪ ፍጹም ካብኡ ዝተፈልየ ብውልቀ ሰባት ይኹን ብዝተወደበ ዝቐርቡ ዝተፈላለዩ ሓሳባትን ራእያትን ኣይቅበልን። እንተተራእዩ ኸኣ ብማእሰርቲ ወይ ብመቕተልቲ ይእለ። ንህዝብና ብኩለመዳያዊ ህይወቱ ዓፊኑ ካብ ዘብጽሖ ዘሎ ጉድኣት እቲ ዝዓዘዘ ንሓድሽን ቀጻልን ወለዶ ሃገር ካብ ላዕለዋይ ትምህርቲ ሓኒቑ ምሓዙ እዩ። እዚ ንምልካዊ ስልጣን ካብ ምልላዩ ዝዓግት ኣብ ርእሲ ምዃኑ፣ ሃገር ብሳይንስን ቴክኖሎጂን ከይትስጉም፣ ስለ ዝኾነ ኸኣ ብሕርሻ፣ ብዕደና፣ ብትሕተ ቅርጻ፣ ብኢንዱስትሪ ወዘተርፈ ተወዳዳሪት ኮይና ርእሳ ከይትኽእል ሓላሊኽዋ ይነብር ስለ ዘሎ እዩ። እዚ ኣሰቃይ ምልኪ እዚ ዋናኣን መራሒኣን ክኸውን ዝግብኦ መንእሰይ ኣብ ዘይምልከቶ ውግኣት እናሞተ፣ እናሰንከለ፣ እቲ እምቢ ዝበለ ድማ ዶባት ጠሓሒሱ ብሰላም ክነብረለን ዝኽእል ሃገራት ከናዲ ክጠፍእ ዕለታዊ ፍጻሜታቱ ኮይኑ ስለ ዘሎ እዩ። እዚ ካሊእ ዓይነት ሞት ከም ዝገጥሞ እናፈለጠ ዶባት ክሰግር ዝጎየየ ብዙሕ ካብኡ ተረሺኑ እዩ። ብዙሓት ካብቶም ዝሃደሙ ትሕቲ ዕድመ ህፃናት እዮም። እግረይ ናብ ዝወሰደ ይውሰደኒ ኢሎም ትሕቲ ዕድመ ጥራሕ ተባሂሎም ዘይስገሩ ክሳዕ 7 8 ዓመት ዝዕድሚኣቶም ህፃናት ምዃኖም ብርግፅ ንፈልጥ። እዚ ንምግናን ኣይኮነን፣ ብርግፅ ስለ እንፈልጦ እዩ። ህግደፍ ንህዝብና ከም ዓለቕቲ ኣብ ጎረርኡ ሰፊሩ እናማሰየ ብኩለ መዳያዊ መገዱ ብምዕፃው እስትንፋስ ስኢኑ ኣብ ዝተናውሐ እዋን ደኺሙ ክወድቕ ዝተበገሰ ዘይሃገራዊ ስልጣን እዩ። ኣይተ ኢሳያስ ልኡላውነት ሃገር ቁም ነገር ከም ዘይብሉ ኣብ ዝተፈላለዩ እዋናት ብዝተፈላለዩ ምኽንያታት ነጊሩና እዩ። ሕልሙ ብኺኖ ሃገርን ህዝብን ኤርትራ ምዃኑ ብዘየጠራጥር ገሊጹልና ጥራሕ ዘይኮነ ከተግብሮ ዝቃለስ ዘሎ እዩ። ህዝብና ዕረፍቲ ረኺቡ ናብ ምሕደርኡ ከየቕልብ ኣብ ከባቢና ውግኣት እናጻሕተረ ኣብ ራዕድን ኣደራዕን ዘንብሮ ምኽንያት ሕልሙን ቀጻልነት ስልጣኑን ንምርግጋጽ ጥራሕ ስለ ዝኾነ እዩ። ብዛዕባ እቲ ተደኪዩ ዝነብር ህዝብን ዝጠፍእ ዘሎ ተካኢ ወለዶን ከይሓሰብና ብዛዕባ ሃገርን ልኡላውነትን ክንሓስብ ፍጹም ኣይከኣልን። ምኽንያቱ ሃገር ክንብል እንከለና ህዝቢ ማለትና ስለ ዝኾነ። ካልእ ህዝቢ መጺኡ ብዘይ ምትኳስ ጥይት ዝወርሳ እንተኾይኑ መሬት ጥራሕ ኮይና ስለ እትተርፍ እዩ። ቀጺሉ ክለዓል ዝግብኦ ሕቶ እምበኣር መን እዩ እቲ ኣንጻር እዚ ምልኪ እዚ ክቃለስ ዝህልዎን ዝግደድን ዝብል ሕቶ ምርኣይን ምዝርራብን ይኸውን። ህዝባዊ ምንቅስቓስ ንጋባእ እቲ ቀንዲ ዋናን መሪሕን ቃልሲ እቲ በዚ ጨካን ዘይሰብኣውን ዘይሃገራውን ምልካዊ ምሕደራ ብቐጥታ ዝሳቐ ዘሎ ምረቱን ጭካንኡን ዘስተማቕር ዘሎ ኣብ ውሽጢ ሃገር ዝነብር ህዝብና እዩ ኢሉ ይኣምን። ስለ ዝኾነ ኸዓ እዩ ህዝብና ናይ ባዕሉ ጉዳይ ባዕሉ ኣብ ክሰርሓሉ ዝኽእል ደረጃ ንቕሓት ክበጽሕ፣ ክምህር፣ ክጉስጉስን ኣብ ደረጃ እምቢታ ሲቪል ዲስኦቢዲየንስ ክበጽሕን ኢሉ ዝተበገሰ። ህዝብና ዓብይን ክቡርን ህዝቢ ኣብ ርእሲ ምዃኑ ጸዋርን ተኸኣኣልን ድማ እዩ። ምልኪ ነዚ ተበሊጹሉ ጥራሕ ዘይኮነ ነቲ ኣብ ምስራሕ ሃገር ዝተተትዐ ፈትልታት እናበታተኸ ፈላልይዎ። ህዝብና እቲ ጽቕጠት እናበርትዐ ኣብ ዝኸደሉ ዝጸቕጦ ጸላኢ ኣነጺሩ እናለለየ ኣብ ዝዓበየሉ ፈንጢሕዎ ክወጽእ ግድን ምዃኑ ስለ ንኣምን። ካብ ኣብ ውሽጢ ሃገር ዝርከብ ህዝብና ቀጺሉን ተኣሳሲሩን ክቃለስ ዝህልዎ ንሕና እቶም ብዘይድልየትና ክንስደድ ዝተገደድና ገና ምስ ኣዴና ዝኣሰረና ኣምብሊካል ኮርድ ዘይተበትከ ኣብ እንነብረሉ ናይ ዳያስፖራ ዓለማት ተኣሳሲርና ብጉዳይ ህዝብናን ሃገርናን ናብ ዓበይቲ እወንታዊ ለውጥታት ክሰጋገሩ ዘኽእሉ ግናዕ ቃልሲ ክንስከም እንኽእል እዩ። ናይ ዳያስፖራ ተቃውሞ ቃልሲ ብፍላይ እቲ ንፖለቲካዊ ስልጣን ዝወዳደር ፖለቲካዊ ውድባት ወይ ሰልፍታት መሪሕ ኮይኑ ድማ ህዝቢ ብዝተጠርነፈሉ ኣገባብ ይጠርነፍ። ሓደ ሃገራዊ ፖለቲካዊ ግንባር ሰሪሑ ክቃለስን ከቃለስን ኣይበቕዓን። ክሳዕ እዚ ነውግዓሉ ዘለና እዋን ብዘስደምም ወዲቑ እዩ። ዕዘት ናይ ሓቢርካ ምቅላስ ይረኣየና። እንተ ክንብርኩት እንተ ዘይክንብርኩት ኣብ ማይ ንብጻሕ ከም ዝበልዎ ግድና ስለ ዝኾነ ድማ እዩ። ካብዚ ዝተረፈ ሓተሎም መምህር ዘሩ። ለዋወጠሎም። መምህር፣ ወላ ኮሆስት ግበራ ንክሕግዘካ ኣነ ነቲ ማይካት ክዓፁ፣ ምክንያቱ መንጎ ድምፂ ኣትሉ። እወ፣ ይረኣየኒ ኮሆስት ግበራ። ሕጂ እሞ ተመሊሰ ከምኡ ክገብረካ ክእል ዶ? ያ፣ ኣብቲ ፓርቲሲፓንት ብሽመይ ኪድ። ያ። ኣብቲ ሽመይ ንየማን ክሊክ ግበር። ያ። ሜክ ኮሆስት። ሰባት እዮም ዘለዉ። ኖ። ወይ ድማ ጋላክሲ A53 ዕፀዋ በጃኻ፣ ምክንያቱ ድምፂ ዝኣትሉ። እቶም ጋላክሲ A5 ኣቲኹም ዘለኹም በጃኻትኩም፣ ናባኻትኩም ገዲፈ ዘለኹ እቲ፣ ወይ ከዓ እንታይ ክገብር እየ፣ ሚዩት ክገብሮ ኣለኒ ፊዚካሊ፣ ባዕላቶም ሚዩት ክገብሩ ምእንቲ ስለ ዝገደፍኮ እዩ ነይሩ። ንሕና ኣንሚዩት ግበረና። ያ። ኦኬ፣ ክንቅፅል ንኽእል ኢና መስለኒ። ካብዚ ዝተረፈ እዚ ገዛ ክሓተሎም፣ ርእይቶታቱ ክለዋወጠሎም፣ ኣብቲ ግደ ቃልሲ ናይ ተቃውሞ ደንበ ክህልዎ ዝኽእል ኣረኣእያታት ከቕርብን ክመያየጠሎምን ምእንቲ ክኽእል እዚ መድረኽ ናባኻትኩም ሓድጎ። መእተውን መበገስን ክኸውን ተባሂሉ ጥራሕ ዝተዳለወ እዩ። ብሓፈሽኡ እዚ ህዝቢ ናብ ውሽጢ ዘሎ ይኹን ብፍላይ ከዓ እቲ ደገ ዘሎ ሃገርናን ህዝብናን ብምንታይ ይሓልፉ ኣለዉ ዘይፈልጥ ስለ ዘየለ፣ እቲ ቃልሲ ብኸመይ እዩ ክኸይድ ዘለዎ፣ እቲ ዕንቅፋታት ብኸመይ እዩ ክውፃእ ዘለዎ ኣብ ትሕቲ ዝብል እቲ ክትዓት ክህብትን ክንገብሮ ኢና። ናባኹም ገድፎ። ግዜኡ ሚዩት ክገብራ እየ። ኣንሚዩት ግበራ ዘርኡ፣ ንሰምዓካ ኣለና። እወ፣ ይድውሉለይ ስለ ዘለዉ እንታይ ብልዋ፣ ኣብ ስራሕ ስለ ዘለና ኣብ መንጎ ኢና ከነረክብ እንድዩ። ሕጂ ንዝመፅእ ግን ነዚ ጉዳያት እዚ ምናልባት ንኣሚኖ ኣዝ ሰከንድ ሆስት ክንገብሮ ኢና። ብዝኾነ እዚ እቲ ናይ ሎሚ መደብና። እቲ ገዛ ከልዕሎ ዝኽእል ሕቶታት ካብቲ ዝቐረብክዎ እንተልዩ ክምልስ እየ። ዝወሃብ ርእይቶታት ከዓ ኣብ ሓድሕድና ስለ ዝኾነ ብፅፉፍን ተፃዋርነትን ንርእይቶታትና ከነእንግዶ ተስፋ ገብር። ሃብተ ጊዮርጊስ፣ ኢድካ ሓፍ ኣቢልካ ኣለኻ፣ ድሓር ባይረ። ያ፣ ከመይ ቀኒኹም? ርሑስ ሓድሽ ዓመት እንደገና ግበረልና። ካብታ ሓንቲ ነጥቢ፣ ዘይሃገራዊ ምልኪ ወይ ምምሕዳር ዝበልካዮ፣ ካብኣ ክጅምር መስለኒ። ምክንያቱ ንዓይ ዘይሃገራዊ ስልጣን ዝብል ቅድሚ ሕጂ እውን ኣልዒለ ስለ ዝነበርኩ፣ ቅድሚኡ ግን ሎሚ ከም ኣጋጣሚ ኣኒቨርሳሪ ናይ ወዲ ዓሊ ስርሒት ፎርቶ መስለኒ። ስለዚ ምዝካሩ ሓደ ኣገዳሲ፣ ካብቲ ተገብረ ዓብዪ ፈተነታት ናይ ቃልሲ፣ ክንድኡ ኸውን ካብ ሰራዊት ተበግሶ ክውሰድ ከሎ እውን ክሳብ ክንደይ፣ እወ፣ ብሩህ ምህላው ትሽግር፣ ክሳብ ክንደይ መሪር ምህላው ትሽግር፣ ግን ተመሳሳሊ ፈተነታት ካብ ህዝቢ እውን ንኸይዓቢ ኩሉ ግዜ ብኡ መሰረት እቲ ዘይሃገራዊ ስልጣን ሓይልታቱ እናማዕበለ ናይ ጸጥታን ናይ ስለያን መሓውራቱ ውሽጢ ሃገር ጥራሕ ዘይኮነስ ኣብ ወጻኢ ካብተን ጎደቦ ሃገራት ጀሚርካ ክሳብ ኣባና እውን ኣብዚ ግዜ ኣዳኺሙና ዓቕሚ ተሳኢኑ ንነብረሉ ዘለና ናይ ስደት ቦታ እውን ብፍላይ እቶም መንእሰያትና ክንሓስብ ከለናስ ኣብ ክንዲ ክጣየሹ ሩሕ ኣጥርዮም ነብሶም ክኢሎም ናብ ሃገሮም እውን ብዓንተቦ ድኻም ከየርከቦም ከሎ ንሶም እውን ክሓስቡ ዘኽእል ባይታ ንምዕፃው ዘይፍተን የሎን። ብሓቂ ዘሕዝን ደረጃ ከምቲ ኣልዒልካዮ ነርካ እንደገና ካልእ ነጥቢ እቶም ዝለኣኹ ሃገራውያን ኢልካ በዚ ደረጃ እቲ ተማእዚዙ ዝኸይድ ዘሎ ኣካል ብፍላይ እቲ ቁሩብ ፊደል ዝቆፀረ ካብ ውሽጢ ይኹን ካብ ደገ ብሓቂ ዘሰክፍ ደረጃ ከመይ እዩ ከም ህዝቢ ነብሱ ክከላኸል ክብሩ ክከላኸል ዘኽእሎ ዕድል ብሓቂ ከቢድ ምህላው እዩ። እቲ ዝግበር ዝነበረ ፈተነታት ዝፈሽል እውን ንክብደቱ ሓባሪ ክኸውን ይኽእል እዩ። እዛ ዘይሃገራዊ ስልጣን እዚኣ ናይ ወፃኢ እዳው ከይተረፈ ብክንደይ ሚልዮናት ኤጀንትስ እንዳቆፀረ ዋላ ኣብ ደገ ዘሎ ድምፅና እውን ንምዕባስ ዘይፍተን ነገር የሎን። ግን መዓልቱ ክህልዎ እንዲና ንቃለስ ዘለና። ስለዚ እታ ስለምንታይ ንቃለሶ ዝበሃል ምንም ዝርዝር ዘድልዮ ኣይኮነን። ጸላኢ ኢልካ ካብ ተገልጸ እቲ ደረጃ ናይ ጸላኢ በየን እዩ ዝግለጽ ካልእ ጉዳያት ኮይኑ ብርክዕ ካብ እንግድዓ ናይዚ ህዝቢ እዚ ክለግስ ዘለዎ ስደት ዘሎ ድዩ ኣብ ውሽጢ ዘሎ ድዩ ንመንእሰይ ዝምልከት ድዩ ኢልካ ዝውሰን እውን ኣይኮነን። ዋላ እቶም ብቐረባ ኣብ ትሕቲ እቲ ስርዓት ዘለዉ ኣካላት እውን ሲ ብሃገር ደረጃ ክሓስቡ እንተኮይኖም እንታይ ይዘኻኸረኒ ኣሎ? ክቡር ዘብዐኛ ናይ ሃይለ ስላሴ እናሃለዉ ፍሉያት ክቡር ዘብዐኛ ተባሂሎም እሞቶም ቀንዲ ሓለፍቲ መንግስቱ ነዋይን ሓውን ገርማመ ዘርከብናሉ ግዜ እዩ። ንዕኦም ክዝክር ከለኹ ሲ እንታይ እዩ ነቶም ኣሕዋትና ኤርትራውያን ክንፅውዕ እንከለና ክስምዖም ዝኩሉ ዝሓልፍ ዝነበረ ሕጂ ውላድካ በየሎ ሰብኣይኪ በየሎ እንዳተባሃለ ክሳብ ማዕፆ ጓሕጒሖም ተሓብአ ኣውፂኦም ጥራሕ ደይኮነስ ክስእኑ ከለዉ ኣብኡ ዘሎ ድኹም ጓል ኣንስተይቲ ድያ ዝዓበየት ደቃ ዝሓዘለት ወይ ተደነሰ ሰብ እውን እንተነይሩ ኣውፂኦም ጉሒፎም ገዛ ክሳብ ዝዓፁ ክንድዚ ዝኣክል እንዳተገብረ ክንድዚ ዝኣክል ግፍዒ እንዳተገብረ ብሓቂ ንሃገር ነገልግል ኣለና ኢሎም እቶም ሓላፍነት ዘለዎም ዝመስሎም ስልጣን ዘለዎም ዝመስሎም ብሓቂ ዓቢ ትዕዝብቲ ዝገድፈልካ እዩ። ግን መዓልቲ ይህልዎ በዚ ክዘሎ። ስለዚ እንታይ እዩ ክሳብ ዝተኻእለ እቲ ዘለና ብቕዓት ውዕዱ ክንዛረብ ንኽእል ኣለና። እቲ ብግብሪ እውን ክዋሳኣሉ ዝኽእል ነዚ ቃልሲ እዚ ዓቕሙ እታ ዘላ ዓቕሚ ከደልድል እቲ ዘሎ ሕፅረታት ከመይ ገይሩ ክመልእ ከም ዘለዎ፣ ሕፅረታት ንኣብነት ዝሓለፈ ዓመታት ተሳቐናሉ ምክፍፋል፣ ዋላ ዩኒቨርሲቲ ገፅ ዘይብሉ ደረጃ ምክፍፋልን ምቁሳልን ሓይልኻ ባዕልኻ ምብላዕን ዋላ እቲ ኣእዳው ናይቲ ፀረ ሃገር ፀጥታውን ስለያን ዝበልክዎ ኣእዳው እውን እንተሃለወ፣ ብሓቂ እቲ ካባና እውን ዝጎድል ዝነበረ ክትፅብፀብ ከለኻ ክሳብ ሕጂ ዘይተመልአ እዩ። ብሓቂ ንሱ ክንዓፁ ዘለና ጉዳይ እዩ። ስለዚ እንታይ እዩ እታ ዘለሃና ንእሽቶ ኣወንታ ምዕባይ፣ እቲ ዘሎ ኩሉ ብኮታትና ከመይ ከም ዝዕፆ ልቢ እንተጥረና እንተዓበና፣ ብሓቂ ክሳብ ኣብ ጉድጓድ ሓደ እግርኻ ኣብ ጉድጓድ ተኣትዩ ዝበሃለሉ ደረጃ ዘለና ሽማግለታት ከይተረፈሲ ክንዓቢ ዘለና ግዜ፣ ደቅና ክንፅውዕ ዘለና፣ ንሰላሞም ክኸውን ዝኽእል ሃገር፣ ብውሕዱ ተብኡ ዝተረፈ ድሮ ካብኡ ንላዕሊ ስደት ከይበዝሕ፣ ብሕግን ብፍትሕን ዝነብረላ ሃገር ብሰላም፣ ካብዚ ኩሉ ናይ ተንኮል ሽግራት እንዳፈጠርካ ዝበርስ ዘሎ ሃገር እናሃለወቶ፣ ክትምረፅ ትኽእል ሃገር እናሃለወቶ፣ ብሓቂ ካብ ውሽጡ ዝብደል ዘሎ፣ ነዚ ከነብርህ፣ ነቲ ክገብር ዘለዎ ኩሉ ሃገራዊ ክንፅውዕ፣ ብርክዕ ሓደ ናይ ምንቕቓሕ መደብ ካብ ኮነ፣ ናይ ጎስጓስ መደብ ካብ ኮነ፣ ብመገዲ ይጋባእ እቲ ዝግበር ግደ ምውሳድ ኣገዳሲ ስለ ዝኾነ፣ ዝውዳእ ነገር ኣይኮነን ነልዕል ዘለና። ስለዚ ኣብዚ እንተሕፀርኩ ይሓይሽ። እንታይ እዩ ግዴና ንግበር፣ ልቢ ንግዛእ ክብል እደሊ። የቐንየለይ። ፅቡቕ፣ የቐንየልና ሃብተ ጊዮርጊስ። ባይረ፣ ባይረ። ስማዕ ኣለኹን? ኖ፣ ሕጂ ፅቡቕ ኣለኻ፣ ሰሚዕናካ። ስማዕ ኣለኹን ማለት እዩ። ሕጂ ንሰምዓካ ኣለና እምበር ኣይትስምዓን ኢኻ ክትዛረብ። ኣይስማዕን ኣለኹ መምህር? ኖ፣ ስማዕ ደለኹ ክትብል እንከለኻ ንሰምዓካ ኣለና፣ ግን ትዛረብ እንተሊኻ ካሊእ ኣይንሰምዓካን ኢና ዘለና። ነዊሕ እምበር ተዛሪበ። ሕጂ እሞ ከ ይስማዕ ኣለኹ? ብኡ እኮ እየ ፀዊዐካ። ሕጂ ከ ይስማዕ ኣለኹ ዶ? ሕጂ ትስማዕ ኣለኻ ወ። ኦ፣ ሶሪ። እሞ ካብታ ናይ መጀመርያ ክጅምር። ግርም። መጀመርያ እዛ ሰዓል ሒዛትኒ ዘላ ከይትርብሸኩም ተስፋ እገብር። ስጋብ መወዳእታ ከዓ ሑእ ከይበልኩ ክሰግራ እየ እንኳዕ ጀሚረ ነይረ። ብቴሌፎን ዘይትሓልፍ ኮነት። እወ፣ እወ። ሰብ ኣብ ገዛይ ከይቀርብ በይነይ እየ ክፍለይ ዘለኹ። ብዝኾነ መጀመርያ እቲ መእተዊ ዝሃብካዮ መምህር ኣገዳሲ ኣርእስቲ እዩ። ምኽንያቱ ስኽፍታታት ኣለና። ኣነ ነቲ ስኽፍታ እየ ከልዕል። እቲ ኩሉ መግለፂ ዝሃብካዮ ኩሉ እቲ ኣብ ደንበ ተቃውሞ ዘሎ ደላይ ፍትሒ በቲ ሓደ ይኹን በቲ ካልእ መልክዑ ከም ዘላታ ዝብላ እዩ፣ ዝዛረባ እዩ። ግን ኣብቲ ስኽፍታ ዘሎኒ ናተይ፣ እንተ ደኣ እዚ ኩሉ ሕጂ ዝፀብፀብካዮ መከራን ፀገምን ሽግርን ሃገር ግን ኣይኮነን ዶ ስደት ከተፍርስ ንስደተኛ ከተዕቁብ ትኽእል ዕድላት እናሃለዋ ኣብዚ ክትበፅሕ ዝኸኣለት ስርዓት ሕጊ ዘይደሊ ስርዓት ስለ ዘለዋ እዩ። ስርዓት እኳ ክትብሎ ኣሸጋሪ እዩ። ስለዚ ኣብ ትሕቲ ስርዓተ ሕጊ ትመሓደር ነይራ ትኸውን እዛ ሃገር እዚኣ ሓቂ ሓይሽ ምግናን ዘይኮነ በቲ ዘለዋ ኩሉ ሪሶርስ ዋላ ሰብኣዊ ክእለት ማለት ናይ ተፈጥሮ ናይ ስራሕ ዝኾነ ህዝቢ ክእለታት ሓዊስካሉን ትምህርቲ ከፊትካሉን ሲ ኣብ ከምዚ ምኾነትን። ናይ ዓለም መመክሒ ኮይና ዘላ ሃገር ገይርዋ ኣሎ። እዚ ሕጂ ተፀብፀብናዮ ዋጋ የብሉን፣ ኩሉ ግዜ እንብሎ እዩ። ሕጂ እቲ ስኽፍታይ ግን እንታይ እዩ? ዋእ፣ ስርዓተ ሕጊ ስለ ዘይብላ ሃገር እሞ እዚ ስርዓት እዚ ከዓ ክእለ ኣለዎ ኢና ንብል ኩልና። ኩሉ ዝተወደበ ሰልፊ ይኹን ውድብ ይኹን ማሕበራት ይኹና ውልቀ ሰባት። ስለዚ ስርዓት ሕጊ ዘይፍቅድ ስርዓት ከልኪሉና ካብ ሃለወ፣ ብሓደ ውልቀ ሰብ ዘይሩ ዘይሩ ዝውሰን ካብ ኮነ ጉዳይ ሃገር፣ እዚ ስርዓት እዚ ክእለ ኣለዎ ኢልና ተሰማማዕና መስለኒ ብምሉእና። ስለዚ ነዚ ስርዓት እዚ ምእላይ ወይ ነዚ መንግስቲ ተባሂሉ ዘሎ ክእለ ኢልና እንድሕር ንሰማማዕ ኣለና ኮይንና፣ እቲ ዘባእሰና ዘሎ ክርኢ ከለኹ ስኽፍታ የምፃለይ ማለት እዩ። እቲ ዘባእሰና ዘሎ ከዓ ክሪኦ ከለኹ ወይ ጎሊሑ ዝወፅእ ዘሎ ኣብ ዝግበር ኣኼባታት ይኹን ኣብቲ ምምራሕ ይኹን ኣብ ናይ መጠን ናይ ተሳታፍነት ዝበኣስ ኢኻ ትሪኦ። እዚ እንታይ ምልክት ይህበኒ ንዓይ? ምናልባሽ ጋገ ከይህሉ ነቲ ሓቢርካ ተውፅኦ መርሃ መንገዲ ንዓዲ ዘእቱ ማለት እዩ። ስጋብ መሰጋገሪ መንግስቲ ጌርካስ ብስርዓተ ሕጊ ትመሓደር ሃገር እትገብሮ መርሃ መንገዲ ኢኻ ትጨቃጨቀሉ፣ ትዛረበሉ፣ ኢንተንሲቭሊ ክትከዶ ዘለካ እምበር፣ እዚ መርሃ መንገዲ እዚ ምስ ሰራሕካ ግን መን እዩ ክመርሓካ ብዙሕ ብዙሕ ኣገዳሲ ኣይኮነን። ኦፍኮርስ መሪሕ ግደ ነቲ ዘውፃእካዮ ስርዓተ ሕጊ ብኣገባብ ገይሩ ክመርሓካ እዩ። ይኹን እምበር እዚ ዝዓግተካ እንድሕር ኮይኑ ዋላ ሓደ ውድብ፣ ማሕበር፣ ሰልፊ ትብዓት ሒዙ ኣብቲ መርሃ መንገዲ ንምውዳቕ ነቲ ስርዓት እዚ ተሰማሚዕና ስለ ዘለና ንሕና እቲ ዘጨቃጭቕ ዘሎ ናይ ኮታ ይኹን ናይ ካልእ ነገር ገዲፍና ኣለና፣ ሰብ ተመረፀና ክንምረፅ ኢና ክብል ሰሚዐ ኣይፈልጥን። ሕጂ እንታይ የስዕበለይ ጥርጠራይ እምበር ዶ ንሕና ብስርዓተ ሕጊ ክንምእዘዝ ኢና ፅባሕ ንግሆ ዝብል ጥርጠራይ ዘሕድረለይ። እዚኣ እታ ዓባይ ዓባይ ጥርጠራይ እያ ማለት እዩ። ስለዚ ከምቲ ክትብሎ ዝፀናሕካ ስለምንታይ ኢና ንቐፃሊ ንቃለስ ዘለና እትብል ዘላሲ ዋላ ቀፃሊ ተተቃለስናስ ብሓቂ ዶ ነቲ ንቃለሶ ዘለና ኮፍ ኣቢልና ንሪኦ ኣለና ኢና ዝብል ሕቶ እዩ ንዓይ ዝቐርበለይ። ስለዚ ብኡ ቢለ እቲ ርእይቶይ ኣብኡ ሰፊሩ ኣሎ። ከምዚ ዝኣመሰለ ተበግሶ እንድሕሪ 20 ዓመት ወሲዱልካ ኮይኑ እዚ ፀገም እዚ ተደጋጋሚ ፈተነ፣ the same ፈተነታት ጌርካሲ ዝተፈለየ ውፅኢት ትፅበ ንባዕሉ እዚ ሓደ መምዘኒ ታሽሙ እዩ። ትማሊ ከምዚ ፈቲንካስ ሎሚ ከዓ ብከምኡ ትፍትን። The same problem ከዓ ቅድሜኻ ኮፍ ኢሉ ዝፀንሓካ። ነዚ ምፍታሕ ክትረኽበሉ ግን እታ ዝበልክዋ ትብዓት ክህልወካ ክኽእል ኣሎ። ምክንያቱ ስርዓተ ሕጊ እንተ ደኣ ኮንካ ክትተክል ትኸይድ ዘለኻ ሎሚ ኣብ ፐርሰን ጠሚትካ ወይ ኣብ ውድብ መን መሪሕዎ እዚ ውድብ እዚ፣ እዚ ብዙሕ ስለ ዝኾነ፣ እዚ ሒደት ስለ ዝኾነ ኣይኮነን። ከእትወካ ዝኽእል ውረድ ደይብ ክትብል ክትክእል ኣለካ ማለት እዩ። የቐንየለይ ሰዓል ኣይኮለፈትንን። ወዲአ ኣለኹ መምህር። Thank you ባይረ። ድምፅኻ እኳ ቁሩብ ቀይራቶ እያ። ፅቡቕ። እወ ንሱ እዩ ካብቲ ዘተሓሳስብ እኮ፣ ቀንዲ ዘተሓሳስብ፣ ኣብቲ ዝመሰልኮን እንተ ክንብርኩት እንተ ዘይክንብርኩት ኣብ ማይ ንብፃሕ ክንብል ዘይምኽኣልና። ውድባት ክህልዋ ግድን ይኸውን፣ ግን ውድባት ንስርዓት እዚ ክቃለሳ ከዓ ናይ ቃልሲ ሜካኒዝም ሰሪዐን ሓደ ፍልልያቱ እንታይ እዩ ብዘየገድስ እቲ ፍልልያት ኣብ ትሕቲ ምርግጋፅ ልኡላውነት ሃገር ኤርትራን ቀፃልነታን እዚ ናይዚ ምንዳዓት ኮይኑ ዘሎ ስርዓት ንሃገርና ከዓ ኣብ ሓደጋ ዘሳጥሓ ኩሉ ግዜ ምልጋስን እንተኮይኑ እቲ ግንባር እንብሎ ናይ ኩሉ ፍልልያት ዝጥርንፍ ማለትና እዩ። ስለ ዝኾነ ኣብዚ ክጥርነፍ ዘይምቅላሱ፣ እናተቓለሰ እውን ክበቕዖ ዘይምኽኣል እዩ እቲ ሽግርና ዘሎ። ስለዚ ክሳዕ ሎሚ ከዓ ከምቲ ዝበልኮ ፌል ገይሩ ኣሎ፣ ወዲቑ። ስለ ዝኾነ ንሕና እንታይ እዩ ክንገብሮ እንኽእል? ከም ህዝባውያን ተቓለስቲ እቲ ህዝቢ ንሎምን ንፅባሕን ብዝውደበሉ፣ ናይ ባዕሉ ጉዳይ ባዕሉ ክሰርሓሉ ብዝኽእል ዓቕሙ ሓፍ ምባል፣ ንቕሓቱ ሓፍ ምባል፣ ነዚ ስርዓት እዚ ከዓ ከለልዮ ምኽኣል፣ ኣለልዩ ከዓ እምቢ ኣብ ዝብለሉ ደረጃ ክበፅሕ፣ ዘይምእዙዝ ሕብረተሰብ ክኸውን፣ ዲስኦቢድየንት ሶሳይቲ ክኸውን እዩ እቲ ብወገን ናይቲ ህዝባዊ ምንቅስቃስና ዝሰርሕ። ካልኦት ህዝባዊ ምንቅስቃሳት እውን ከምኡ እየን ኢልና ንኣምን። ስለዚ ብኸመይ መገዲ እዚ ክወሃለል ይከኣል? እዚ ገሊኡ ስልታዊ ዝምድና እዩ፣ ክሳብ ሃገር እተሕድጎ ነዚ ምልኪ እዚ። ድሕሪ ሃገር ምሓዝካ ከዓ ናብ ህዝቢ ዝወርድ ጉዳያት እዩ። ስለዝኾነ እንታይ እቲ ክግበሮ ዝከኣል? መን እዮም ደገፍቲ እውን ኣፀቢቕና ክንሪኦ ኣለና። ኣነ ኣቐዲመ ጠቒሰዮ ነይረ፣ ኣኸዓየ እውን እንደገና ጠቒሱ ሓሊፉ ኣሎ። ብወገንና ኣብ ክልተ ቀንዲ ንኸፍሎ፣ ከምቲ ኩሉ ሰብ ዝርድኦ። ሓደ እቶም ዲቮትድ ኮይኖም ኣብ ውሽጢ ኣዕኑድ ናይ ኢሳያስ ኣፈወርቂ፣ እቲ ዲዛይነር ንሱ ኮይኑ፣ እቶም ኣብ ባይታ ኣተግበርቲ ከዓ እቶም ንዕኡ ተሰኪሞሞ ዝኸዱ ዘለዉ፣ ኣብ ባይታ ከዓ ኣብ ልዕሊ ህዝብና እቲ ኩሉ ክንጠቕሶ ዝፀናሕና ዘውርዱ ዘለዉ እዮም። እዚኦም ተጠናኒጎም ክሳዕ መወዳእታ ዝኸዱ እዮም። ካሊእ ኣብ ውሽጥን ኣብ ወፃእን ምሁራት ይኹኑ፣ ብረብሓ ዝተኣሳሰሩ ይኹኑ፣ ምክንያቱ እዚ ስርዓት እዚ፣ እዚ ኣነ እውን እንዳተጋገኹ ስርዓት እብሎ፣ እዚ ጉጅለ እዚ ቢዝነስስ ኣለዎ። ቢዝነስስ ኣለዎ ኣብ ኤውሮጳ፣ ኣብ ዝተፈላለየ ዓይነት፣ ክስታይ ክስታይ ከይበልኩ፣ ዝተፈላለየ ዓይነት ኣብ ባንክታት ብውልቀ ሰባት ዝተቐመጠ ሚልዮናት ገንዘብ ኣሎ። ብስም ካምፓኒ ዝተቐመጠ ሚልዮናት ገንዘብ ኣሎ። ህዝብና ካብዚ ኩሉ ኣይረብሕን ኣሎ። ማይ ስኢኑ፣ መብራህቲ ስኢኑ፣ ትምህርቲ ፈጺሙ ተዓጺዎ፣ ናይ ምዕብልና ኣፍ ደገታት ዝበሃሉ ጸልሚቶሞ እዩ ዝነብር ዘሎ። ስለዝኾነ እዚኣቶም ምስቶም ኣብ ውሽጢ ኮይኖም ኣዕኑድ ኮይኖም ዝድግፍዎ ዘለዉ ዝተኣሳሰሩ፣ ምስቲ ምውዳቕ እቲ ስርዓት ጥራሕ ክወድቁ ዝኽእሉ እዮም ዝብል እምነት እዩ ዘለኒ። እቲ ካሊእ ከምዚ ብዘበን ውበ ዝደንቆረስ ውበ ክብል ነበረ ዝብሎ ምሳሌ፣ ሓንቲ ነገር ምስ ተባህሎ ንዓ ተሰኪሙ ዝኸይድ እዩ ዘላለም። ክገርመኩም ሲ ብተኸታታሊ ካብ ሜዳ ኣትሒዙ ዓማ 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 ክብል ነይሩ። በዚኣ ተወቂሩ ኣብ ሓንጎሉ ዝሰፈረ፣ ካብ ተጋዳላይ ኣትሒዙ ናብ ህዝቢ፣ ድሕሪኡ ሓምሻይ መስርዕ፣ ሓምሻይ መስርዕ፣ ሓምሻይ መስርዕ። እቶም ንሓምሻይ መስርዕ እንታይ ማለት እዩ ዘይርድኡ ፈጺሞም፣ ነቲ ዓማውን እንታይ ማለት እያ ዘይርድኡ ፈጺሞም። ምኽንያቱ ንብዙሓት ካብኣቶም እናሓተትና ስለ ዝመጻእና፣ ይርድኣኩም ዶ ዓማ እንታይ ማለት ምዃኑ? ፍጹም ኣፈንፍኖት ዘይብሎም። ድሒሩ ቀጺሉ ኸዓ ወያኔ፣ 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 ወያኔ። ምስቶም ሓቢሮም በዓል ዘኽብሩ፣ እቲ ኤርትራዊ ተቃዋሚ እዩ ዝበሃል፣ ተጋዳላይ ጀብሃ ዝነበረ፣ ደጋፊ ጀብሃ ዝነበረ፣ ብውድብ ደረጃ ክንሪኦ እንከለና ማለት እዩ። ጸላኢ ተሓሲቡ ብሓባር ዘዳኽሩን ዝስዕስዑን ኣጋይሽ ዝቕበሉን ዝነበሩ ውግእ ብምፍጣር ወያኔ፣ ሕጂ እቲ ስም ናይ ወያኔ ናብቲ ተቃዋማይ መጺኡ ወያኔ፣ ወያኔ ከዓ ክብሉና ጀሚሩ። እንታይ ማለት እዩ ወያኔ ኢልካ ሓቲትካዮም ከዓ መልሲ ክህቡ ዘይክእሉ፣ ብድንቁርና ዝተበልዑ፣ ጥራሕ በታ ዝተፈቕርዋ ዝኸዱ እዩ። ብትብዓት እዩ ክብሎ ዝደሊ። ምኽንያቱ ምስ ብዙሓት ኣብ ክትዕ ስለ ዝኣቱ እዩ። ስለዚ እዞም ሸነኽ እዚኦም ሓደ ኣይርድኦምን እዩ። መንግስቲ ኣሎ፣ ስለዚ እቲ መንግስቲ ክድገፍ ኣለዎ። እሞ ትማሊ እዚ ይብለና ነይሩ፣ ሕጂ ከዓ ዝብለና ኣሎ። ድሓር ከናበይ እቲ ህዝብና ዝረኽቦ ዘሎ እዚ ብዛዕባ ስደት ጸገምን ናይ ደቅና ክንዛረብ እንከለና ደቆም ቤተሰቦም እዮም ዝስደዱ ዘለዉ። ክንደይ ኣሽሓት ገንዘብ ከፊሎም ዘውፅኦም ዘለዉ። ሓደ ሰብ ክሳብ ካብ 10 ንላዕሊ ቤተሰቡ ዘውፅአ መንእሰያት ፈልጥ ኣነ። ቀራን ደጋፊ ናይቲ ውድብ። ሕጂ እንታይ እያ እታ ረብሓኻ ኢልካዮም፣ ጥራሕ እታ ጽልኢ ኣብ ሓንጎሎም ዝሓደረት እዮም ዝምልሱን ዝረኣዮምን። ዓዲ ክኸዱ ክእሉ ይምለሱ ወይ ገዛ ስለ ዘላትኒ ዘይነብሩላ ማለት እዩ። ምስ ሞቱ እዮም ዝምለስዎ። ህዝቢ ንወፃኢ ዘለዎ እናሃብኩም ንዓና ኢሉ ሕቶ ምስ ዘቐረበ ምስ ሞቱ እዮም ዝመፅዎ ኢሉ መሊስሎም። ኣይርድኦምን። እዚ ከዓ ብዝተፈላለየ መገድታት ስለ ዝተሓፀቡ እዩ። ስለዚ ነዚኦም ከመይ ጌርካ ኢኻ ክተረድኦም እትኽእል? ፓርት ናይቲ ህዝብና እንብሎ ስለ ዝኾኑ፣ ፓርት ናይቲ ስርዓት ኣይኮኑን፣ ዓቕሚ የብሎምን፣ ግደ የብሎምን። ይኹን እምበር ሰዓብትን ኣዳመቕትን ናይቲ ስርዓት ክኾኑ ኣለዎ። እቶም ኮነ ኢሎም ዝተመደቡ ይፍለጡ እዮም። ምሁር ተባሂሉ ዝከኣል እንተዝኸውንስ ንኢሳያስ ኣፈወርቂ ከም ኣምላኽ ምሰገድኩሉ ነይረ ዝብል ምሁር እንታይ ዓይነት ትምህርቲ ዘለዎ እዩ? እታ ረብሕኡ ዘገደሰቶ ሰብ እዩ። ካብቶም ኣብ ወፃኢ ዘለዉ ምሁራት ተባሂሎም ምስ በዓል ሶፊያ ተስፋ ማርያም ተፃሚዶም ዝሰርሑ እዩ። ከምቲ ከዓ ዝበሎ ከከምኡ ዝኣመሰሉ ጉጅለታት ኣብ ነፍሲ ወከፍ ቦታታት ኣለዉ። እታ ነዋሕ ኢድና ከተርክበልኩም እያ ዝብል። ነቲ ጨኪኑ ዝተቃለሰን ዝቃለስን ዝገብርዎ ፈኸራታት ዘገድሶ ኣይኮነን። ነቲ ከምዚ ዝኣመሰለ ግን ርዒዱ ይነብር። ስለዚ ነቲ ብውሽጢ ዘሎ ጥራሕ ዘይኮነ ነቲ ብደገ ዘሎ ከዓ እናርዓዱ እናፈራርሑ ገንዘቡ እናጓህጠጡ ይነብሩ። ስለዚ እቲ ቃልስና ኣፀቢቕና ኣለሊና ነቲ ኣካል ናይቲ ህዝቢ እዩ፣ ተታሊሉ እዩ ዘሎ፣ ክነቕሓሉ ኣለዎ እንብሎ ሸነኽ ስለ ዝኾነ፣ ነዚ ኸዓ ስለ ዘይነቕሓሉ ወይ እውን ብፍርሒ ተኣሲሩ ስለ ዝነብር፣ ካብ ፍርሑ ከመይ ኢሉ ወፂኡ ነቲ ውድዕነት ክገጥሞ ይኽእል እዩ እቲ ፃዕሪ ናትና ክካየድ ዝኽእል። ቅድሚኡ ግን ነዚ ከነካይድ ክንክእል ንሕና ንባዕልና ብኸመይ ጥርኑፍ ኣገባብ ክንቃለሶ ንኽእል ዝብል ሕቶ ክንምልሶ ዘለና እዩ። ስለዚ ናብ ገዛ ክገድፎ፣ ከምኡ እቲ ኣገዳሲ ነጥብታት እናተላዕለ ሓበሬታ ነንሕድሕድና ክንለዋወጥ፣ እዚ ናብ ህዝቢ እውን ዝኸይድ ስለ ዝኾነ፣ ኣድላይ ናብ ህዝቢ ክኸይድ ዝግብኦ መልእኽትታት እዩ እንብሎ ከነመሓላልፍ ናባኹም ገድፎ ክንቅጽል እንደገና። ተወዲኡና ድዩ? ኩሉ ግዜ ስለ እንብሎ ድዩ ይደኽመና ኮይኑ? ኣክቹዋሊ ናይ ብሓቂ መካትዒ ክኾነና ዘለዎ ጉዳይ እዩ። ደጋጊምና መልእኽትታትና ክነመሓላልፈሉ ዝግባኣና ህዝቢ እዩ። እቲ መንእሰይ ከምኡ የድልዮ እዩ። እንታይ ንብል ኣለና? ብዛዕባኡ ንሓስብ ከም ዘለና፣ ካብ ዘለዎ ህልው ኩነታት ሕማቕ እንታይ ክንገብር ንኽእል፣ ብኸመይ ኢንቮልቭድ ክኸውን ይኽእል ክንዘራረበሉ እንከለና፣ ክስዕቦን ክቐስሞን ዝኽእል ነገር ስለ ዘለዎ እዩ። ሃብተ ጊዮርጊስ? ወል፣ ኣነ ግዜኻ ንምምላእ እየ፣ ምክንያቱ ክሳብ ኢደ ሓፍ ዝብል ዝተረፈ ቁሩብ ግዜ ወሲደ ነይረ እየ። ግን ኣገዳሲ ዝብሎ እንታይ እዩ? እዚ ኣብ ደገፍ ናይ ህግድፍ ስልጣን ዘሎ ንእሽቶ ኣካል ስለ ዘይኮነ፣ ዋላ እቲ ነቒሑ እውን ድኻም ኣመዝጊቡ ዝግዛእ ዘሎ፣ ከመይ ገይሩ ሓይሊ ከም ዝገብር እቲ ምትብባዕ፣ ካልእ መገዲ እውን እንተልዩ ክረአ ዘለዎ እዩ። ማለት ብምቅዋሞም፣ ብምፅራፎም እንታይ ጥራሕ ዝምለስ ኣይኸውንን። ካብ ኣለና ዝብሉ ሓለፍቲ ኣትሒዝካ ክሳብ እቲ ዝገብሮ እውን ዘይፈልጥ፣ ግን ኣጣቕዕ ክብሉ ከለዉ ዘጣቕዕ ኩሉ ብሓባር ማለት እዩ። ከቢድ ምዃኑ ዘንጊዐ ኣይኮንኩን። ዋላ ሓደ ሓደ ግዜስ እንታይ እዩ ኣብዚ ዓድታት ዘጋጥም ነገር ኣሎ። ኮረኔል ያ ስልጣን ተባሂሉ ኣብ ሓደ ዓዲ ዘሎ ኮረኔል እንድሕር ኣብታ ዓዲ ገለ ክትምንዛዕ ትኽእል ቦታ ኣልያ፣ ተሻሪኹ ድዩ ምስ ናቱ ዝማድ ድዩ እንታይ ንዓዲ ዝኸውን ቦታስ ይዕመፅ። ንድሕሪት ዝብሎ ሰብ ከዓ የሎ ወይ መንግስቲ የሎ። ምክንያቱ በንፃሩ ከምኣ ክገብር እሞ እታ ጉድለቱ እንዳተመዝገበት መሳርሒ ክኸውን ከምኡ እቲ ምልመላ ፀኒዑ። ግን እቲ ቁሩብ እንታይ ይገብሩ ኣለዉ? ሓላፍነት ክትወስድ ከለኻስ፣ ዓብዪ ኢኻ እንተኢሎምኻስ፣ ንዓኣ ክትበቅዕ ክትፍትን። ካህን እዩ እንተተባሂሉስ፣ ንዓኣ ክበቅዕ ይፍትን። ሓላፍነት ናይ ህዝቢ፣ ናይ ሃገር፣ ንእሽቶ ቦታ ምምሕዳር ተዋሂባካ ኣላ ክበሃል ከሎስ፣ ንዓኣ ክበቅዕ ክፍትን ዝግባእ ክነሱ፣ ልክዕ ከምዚ ናይ ወዲ ሓወቦ ዘዕበየና ናይ ቀደም ኣብ ዓዲ፣ ኣብ ውሽጢ ዓዲ ጥራሕ ትሰሓሓበሉ ደረጃ ሓላፍነት ናይ ሃገር ወሲዶም ብኡ ደረጃ ይሰሓሓቡ። ልክዕ ብናይ ወዲ ሓወቦ ፖለቲካ ናይ ዓዲ። ስለዚ እንታይ እዩ፣ ክስከፎም ዘኽእል ደረጃ ምንቕቓሕ ክከኣል ዘይክከኣል ክፍተን ዘለዎ እዩ። ምንም ምርጫ የብሉን። እቲ ካልእ ቀንዲ ግን እቲ ይርዳእኒ ኣሎ፣ ህዝበይ ይህሰ ኣሎ ዝብል፣ ኩሉ ነገር ጉድለታቱ ቅድም እውን ኣልዒለ ነይረ። እንታይ እዩ ብሓፈሽኡ፣ ብቕዓታትካ ዝያዳ እናማዕበልካ፣ እቲ ጉድለታትካ ዘየስርሓካ ከመይ ጌርካ ክትዓጽዎ ትኽእልን፣ ናብ ኣወንታ ትልውጦን፣ እዚ ክልተ እቲ ዝቃወም፣ እቲ ዝድግፍ እውን ኣብ ስልጣን ይሃሉ ኣይሃሉ፣ ብሃገር ደረጃ፣ ብህዝቢ ደረጃ ክሓስብ ዘኽእሎ ባይታ ናይ ምፍጣር ግደና ይመስለኒ። እንታይ እዩ ብሓፂር ሓደ እዚ ሜይንስትሪም ዝበሃል ፖለቲካ ናይ ሃገር፣ ዝገዝኣና ደረጃ ክምዕብል ኣለዎ። ኣተሓሳስባኻ፣ ኣበርክቶኻ፣ ኩሉ ነገር ብኡ ክግዛእ ክኽእል ከሎ እንታይ እዩ ዘጓንፅ ኣይሰኣንን። ኩሉ ግዜ ካብ ገዛኻ ጀሚሩ ምስ ፈተውትኻ ድዩ፣ ምስ ኣብ ግሩፕ ዘለኻ ሓቢርካ ድዩ፣ ዋላ ርሒቕካ ዘለኻ ድዩ፣ እንታይ ዘጓንፅ ኩሉ ግዜ ዘሎ እዩ። ግን ድሕሪ ናብቲ ማእከል ናይ ፖለቲካኻ ንህዝብን ንሃገርን ዝኸውን ፖለቲካ እንዳቐጻዕኻዮ መጺኻ ግን ኩሉ ግዜ ብኣወንታ ክምለስ ይኽእል። ሓይሊ እንዳፈጠረ እዩ፣ ዕድል ይህበካ። ዝተረፈ ኩሉ ግዜ ኤክስትሪም ነገራት ዝውጥጥ ህልው እዩ። ክሳብ ሎሚ ንሱ ዝለዓለ ኢድ ይሕዝ ኣብ ፖለቲካ ናይ ኤርትራ እንዳኾነ ዝመጸ ይመስለኒ። ናተይ ባዕላዊ ሚዛን ክኸውን ይኽእል እዩ። ክሳብ ሕጂ ዘሎ ኣብ ክንዲ ሜይንስትሪም ናይቲ ናይ ህዝብን ናይ ሃገርን ንብሎ ፖለቲካ፣ ኣብ ባይታ ክቃላሕ ትሪኦ፣ ዋላ ንዓኻ እውን ዝኣኻኽበካ ድዩ ዝፈላልየካ፣ በቲ ኤክስትሪም ነገራት ትዋጠጥ፣ ኣብኡ ሓይልኻ ይውዳእ፣ ተስፋ ንኻልኦት እውን ዘቑርጽ ደረጃ፣ ዘይተሳተፍዎ ኣብ ክንዲ ከተተባብዕ፣ ንዓኻ በዲሉስ ነቲ ከተተባብዖ ዘለካ ባይታ እውን ክብድል ተስፋ ዝዓጹ ደረጃታት ዝጸንሐ ይመስለኒ። ሓፈሻዊ ሚዛነይ እዩ። ስለዚ እቲ ክምዕብል ዘለዎ ማእከላይ ሃገራዊ ፖለቲካ፣ ናይ ህዝቢ ሰላም ዝህብ ፖለቲካ ከመይ ክምዕብል፣ ብእንግሊዝኛ ሜይንስትሪም ፖለቲካ ናይ ምዕባይ ሓደ ኣገዳስን ክንሰርሓሉ ዘለና ነገራት ኮይኑ ይረኣየኒ። ዝኾነ ነገር ባዕሉ ዝምዕብል የለ፣ ብቐሊሉ ዝምዕብል እውን የሎ። ጻዕሪ ይድለዮ፣ ሓላፍነት ይድለዮ። ካብ ኩሉ ሓላፍነት ይድለዮ። ስለዚ በዚ ክሕጽር የቐንየለይ። ኣንሚት ግበራ መምህር ዘርኡ። መምህር ዘርኡ ኣንሚት ፕሊዝ። ኣንሚት ግበራ፣ ንሰምዓካ የለና። ሶሪ፣ ንባዕለይ ኣንሚት ከይገበርኩ ንዳዊት ኣንሚት ግበራ እብል ኣለኹ። ብቐዳምነት ድሒሮም ዝመጹ ኣሕዋትና ብርሃነ፣ ዑስማን፣ መዓሾ፣ ካልኦት እውን ብኣይፎን ይርኢ ኣለኹ። እንኳዕ ደሓን መጻእኩም። ዳዊት፣ ንጽበየካ ኢና ዘለና። ኣይትሰርሕን ድያ ዘላ እታ ቴሌፎን? ኖ፣ ኖ፣ ትዛረብ ነርካ። ዘሩ፣ ንዓኻ ጽበ ዘሩ። ክሳብ ትውድእ። ዘሩ። ሃሎ። የስ። እታ ኣይፎን ናተይ እያ፣ ዕቑባይ። ኦኬ። ገጽካ ርኢና ነርናስ ኣልጊሳ ግርም። ያ፣ ናተይ እታ ኣይፎን። ስለዚ ሰላም ኩልኹም፣ ንሳ ክብለካ ኢለ። Thank you። ጽቡቕ ጽቡቕ፣ ሰላም ምባልካ ጽቡቕ። ጋላክሲ እውን ናይተይ እያ፣ የማነ ተስፋ ሚካኤል ይበሃል። ኦኬ፣ የማነ ተስፋ ሚካኤል፣ ዌልካም። ኦኬ፣ ቀጽል ዳዊት። ኦኬ። ድሕሪኡ ተስፋ ኣለም። ሃሎ። የስ። ከመዓልኩም ኩልኩም። መጀመርያ ከመይ ቀኒና ብል። ካብ ብሓፂሩ ሕፅር ዝበለ ገምጋም እየ ክደሊ። እሱ ድማኒ ከምዚ ዳርጋ ተወሳኺ ወይ ከዓ ምስኡ ቀፃሊ ናይ ሃብተ ገርጊስ እየ ክብሎ ዝኽእል። ንሕና ክንፈልጦ ዘለና መጀመርያ ነገር ክልተ ንቕሓት ኣሎ። እቲ ሓደ ናቹራል ንቕሓት ወይ ከዓ ባህርያዊ ንቕሓት፣ እቲ ሓደ ድማኒ ታሪኻዊ ንቕሓት እዩ። ሕጂ ኣብዚ ክብል ከለኹ እቲ ባህርያዊ ንቕሓት ዝበሃል ኣብ ኤርትራ ኣሎ ዶ እንተ ደኣ ኢልና፣ ኣለዎ ናይ ብሓቂ። ንሱ ድማ ገለ ይዛረብ ኣሎ ቢሃይንድ። መን እዩ? It's okay. ሚዩት ገይረ ኣለኹ። ቀጽል። እዚ ባህርያዊ ንቕሓት ንብሎ ስለምንታይ? ህዝቢ ኤርትራ ብመሰረቱ 90 ካብ ሚእቲ ሓረስታይ ስለ ዝኾነ፣ እዚ ሓረስታይ እዚ እታ መሬቱ ህይወቱ ስለ ዝኾነት፣ ንዓ ስድሪ እውን ኣሕሊፉ ክበር ስለ ዘይክእል፣ ብጣዕሚ ጽኑዕ ዝኾነ ባህርያዊ ንቕሓት ኣለዎ። እቲ ካልኣይ ግን ታሪኻዊ ንቕሓት ምስቲ እንታይ ዝበሃላት ዝኸይድ፣ ምስቲ ሕብረተሰባዊ ምዕባለ ናይ ህዝቢ ዝኸይድ ወይ ከዓ ምስቲ ሂስቶሪካል ማቴሪያሊዝም ዝኸይድ ንቕሓት እዩ። እዚ ንቕሓት እዚ ኣብ ሃገርና ተጠርዩ ዶ ወይ ከም ኣብቶም ፊደል ዝቆፀሩ ተጠርዩ ዶ ዝበሃል እንተ ደኣ ኮይኑ፣ ኖ፣ ክሳብ ሕጂ ኣይተጠረየን። ካብዚ ቀፂለ እንታይ ክብል ደሊ፣ እቲ ሰውራና ክጅመር ከሎ ብሓረስቶት እዩ ተጀሚሩ። ዳርጋ ጀስት ገና ኣብቲ እንታይ ዝበሃላት ንቕሓትና ናብቲ መሰረታዊ ባህርያዊ ንቕሓት ጥራሕ እዩ ኣተኪሩ ከይዱ። እዚ ኣተኪሩ ከይዱ ክሳብ ሰብዓታት ዝነበረ ቃልሲ ናይ ብሓቂ ሃገራዊ ቃልሲ ነይሩ። ማለትሲ ነታ መሬትካ ንምሕላው ዝብል ንቕሓት ነይሩ። እዚ ዝተፈላለየ ሽግራት ነይርዎ ከብቅዕ፣ እዚ ሽግራት እዚ ሓሊፉ ኣብ 69 ሓደ ኣንፈት ናይ ሃገራዊ ዴሞክራሲያዊ ዝሓዘለ ምጥርናፍ ፈጢሩ ማለት እዩ። እዚታት ከዓ ብዝተፈላለታት ተቐቲሉ ብድሕሪኡ ዝኾነ ኣብ ምንታይ ተኣትዩ ማለት እዩ? ኣብ ምፍንጫል ናይ ሕብረተሰባት፣ ናይቶም ውድባት ገለ መለ ዝተፈላለየ ሰውራና ኣብ ምንታይ ተቐይሩ? ኣብ ክንዲ ንሃገር ቃልሲ ኣብ ውድብነት ተቐይሩ ማለት እዩ። እዚ ውድብነት እዚ ድማኒ ክሳብ ላዕሊ ውድብነት ኣድላይ እዩ። ኮይኑ ግን እቲ ቀንዲ ናቱ እቲ ሕመረት ዘይፈልጥ ተደኣ ኮይኑ፣ ስፍሕ ዝበለ ኣረኣእያ ናይ ዴሞክራሲ ተደኣ ዘይሃልይዎ፣ ኣብ ውድብነቱ ጥራሕ ተኾይጡ ወይ ከዓ ኣብ ብሄርነቱ ጥራሕ ተኾይጡ ሃገራዊ ህንፀት ክገብር ኣይክእልን እዩ። እዚ ካብቲ ዝዓበየ ሽግርና እዩ። እዚ ስለ ዝኾነ ክሳብ ሕጂ እተን ውድባት ዘለዋ ኹና ወላ እቲ ዝኾነ ዝንቀሳቐስ ዘሎ ክሳብ ሕጂ ንነብሱ ሓቲቱ፣ ኣነ ንምንታይ እየ ወፅየ? ኣነ ንምንታይ እየ ዝቃለስ ዘለኹ? ኣነ ኸ እንታይ እየ ክገብር ዝደሊ ዘለኹ? ካብ ነፍሲ ወከፍና ተበጊስና እቲ ክንቃለሶ ንደሊ ዘለና፣ እቲ ጎዲልና ዘሎ ክንፈልጥ ብሰፊሕ ዴሞክራሲያዊ ኣተሓሳስባ ክንግምግም ኣለና ነፍሲ ወከፍና። እዚ ገምጊምና ካይና ኣብቲ ዘለና ወሪድና ዘሎ ፀገም ናይ ምክልኻል ዓብዪ ግደ ክንፃወት ንኽእል። እዚ ከይገበርካ ግን ኩሉ ግዜ ኣብ ናትካ ምትእኽኻብን ኣብ ናትካ እንታይ ይበሃል ምሕያል እንተ ደኣ ኮይኑ ግን ገዛእ ርእሱ እቲ ዴሞክራሲያ ዝበሃል ብኣፍና ደኣ ንጨርሓዮ ደኣ እምበር ብተግባር ዝዓገብናሉ ኣይመስለንን። ስለዚ ብዝያዳ ንሕና እንታይ ይበሃል ከድልየና እዩ ማለት እዩ። ሓንቲ ክነግረኩም፣ ኣብ 2017 ዓመተ ምህረት ኣብ ናይ ናዚ ዝነበረ ኣብቲ መወዳእታ ገለ ሓሙሽተ ዝኾኑ ድዮም ኣርባዕተ ዝኾኑ ምንቅስቃሳት ናይ ኣብ እስራኤል ኣብ ሓደ መፂኦም ናብቲ እንታይ ይበሃልና መፂኦም ናብ ናይ ናዚ መፂኦም ማለት እዩ። ኣብ ናይ ናዚ ምስ ቀረቡ ኩሉ እቲ እንታይ ይበሃላት ፅቡቅ እንታይ ይበሃላት መግለፂ ምስ ሃቡና ኣብ መወዳእታ ናዚ ሓቶም፣ ኣቱም ሰባት እዚ ሰራዊት እዚ ነፃ ዘውፅአ ሃገር ሰራዊት እዚ ከመይ ጌርኩም ትርእይዎ? ከመይ ርእይቶኩም እንታይ እዩ ኢሉ ምስ ሓተቶም ሓደ ካብኣቶም እንታይ ኢሉ? እዚ ሰራዊት እዚ ነፃ ዘውፅአ ኣያና ኣቦና ኩሉ ሳንዳታትና እዚኣቶም ናይ ብሓቂ ጀጋኑ እዮም፣ ናይ ብሓቂ ሃገራውያን እዮም እንታይ ይበሃል ገይሮም። ኮይኑ ግን መሃርቲ ኣይኮኑን ኢሎም። መሃርቲ ኣይኮኑን ማለት ፍሉጥ እዩ። ንሕና ነዚ መንእሰይ መላግቦ ክንገብረሉ ኣይከኣልና፣ መላግቦ ክንገብረሉ ኣይከኣልናን። ክሳብ ሕጂ ሲ መሃርቲ ኣይኮናን። ክሳብ ሕጂ እውን መላግቦ ክንገብር ኣይከኣልናን። እዚ መንእሰይ እዚ ውፁዕ መንእሰይ እዩ። ስለምንታይ? ታሪኹ ብምሉእ ኣይፈልጥን እዩ። ታሪኹ ጥርሽ ብምሉእ ኣይፈልጥን እዩ። ክፈልጦ ዝኽእል ታሪኽ እንተደኣ ሃልይዎ ንሱ እቲ ናይ ፅልኢ መንፈስ ናይ ንሕናን ዕላማናን ንሱ ጥራሕ ክፈልጥ ዝኽእል። ንሱ ስለ ዝፈልጥ ንሕና እውን ሓንጎፋ ኢልና ተቐቢልና ንዑ ሲ መላግቦ ክንፈጥር ኣይከኣልናን። እንታይ ደኣ ኣብ ውድብና እንታይ ይበሃል ክንፈናጫሕ እዛቱ ሞዴል ናይ ምፍንጫል ኢና ኮይና። ስለዚ ካብዚታት ኩላህና ሓላፍነት ናይዞም ውድባት ኩላትን ናይ እንታይ ይበሃል እሱ ስለ ዝኾነ እዩ ከዓ ሕጂ ኣብ ሰዓት እዚ እንታይ ንፅዋዕ ኣለና? ሓደ ኣሳላጢ ዝኾነ ሃገራዊ ኣካል ንፈጥር ኣለና ማለት እዩ። ኣብዚ ጉዕዞ እዚ እዚ ኣካል እዚ ሓደ ኒውትራል ዝኾነ ኣረኣእያ ዘለዎ፣ ክሽምግል ዝኽእል ኣረኣእያ ዘለዎ እንታይ ይበሃል ክንፈጥር ኣብዚ ብዝያዳ ኣነ ይብል ነዚ ኣሳላጢ ሽማግለ ከመይ ጌርና ንዕንትሮ ጌርና ነፍስሎ ኣብ ቁንዕነት ነርግፆ ኣብኡታት እንተተኻታዕና ዝሓሸ ይብል። ኦኬ፣ ተስፋ ኣለም። ራይ ቀኒለይ፣ ከመይ ቀኒኹም? ርሑስ ሓድሽ ዓመትን ርሑስ ኣውደ ዓመት ቅነ ኣውደ ዓመትን። ሓራይ፣ ንዝተዋሃበኒ ዕድል እንዳመስገንኩ፣ በታ ሕቶ ክጅምር። ስለምንታይ ኢና ንምሕደራ ኤርትራ ብቐጻሊ ክንቃለስ እንግደድ ወይ ክንቃለሶ እንግደድ? ስለምንታይ? ኣነ ኣብዚኣ ርእይቶይ ክህብ ደሊ። ኣነ ክልተ ነገር እዩ ዘቃልሰካ። ሓደ ነገር እቲ ትፅቢታትካ ካብ እንታይ ነይሩን ካብቲ ዝነበረ ከዓ ዝጎደሉ ተልዮም ከዓ ስለምንታይ እዚኦም ዘይተወሰኹን እዩ ከቃልሰካ ዝኽእል ወይ ከዓ ንሓደ ምሕደራ ክትነቕፎ ክትቃለሶን እትግደድ። እዚ ናህና ግን ነቲ ዝነበረ ምምሕያሽ ዘይኮነስ ነቲ ህይወት ዝኸፈልናሉ ጸላኢ በዲልና ዝበልናዮስ ካብኡ ዝኸፍእ ምዃኑ ሓደ ክልተ ንምምዛዝ፣ ንኣብነት እንተ ደኣ ኣብ ሰላም ናይ ህዝቢ ርኢና፣ ብኣንጻሩ ምርዓድ ህዝቢ ቀጺሉ ብዝኸፍአ መልክዑ። ካልኣይ ምዝራግ ወይ ምትፍናን ኣብ ውሽጢ ሕብረተሰብ ኤርትራ ዓሪጉ። ሳልሳይ ምዕራግ ኢፍትሓውነት ኣብ ስርዓተ ሕጊ፣ ስርዓተ ምሕደራ፣ ፖለቲካ ወዘተ። ራብዓይ ምንሃር ድኽነት ወይ ሕሰም ካብቲ ኣብ ግዜ ጸላኢ ዝነበረ ካብኡ ዝኸፍእ ናይ ድኽነት ምዕራግ ተራእዩ ወይ ምንቁልቋል። ኩሎም ዝነበሩ ህዝባውን ብሕታውን ቆጠባዊ ትካላት ኤርትራ ዓንዮም፣ ኮነ ኢልካ ከይህልዉ ኣሰሮም ከይርከብ እውን ይስራሕ ምህላው እዚኦምን ወዘተን እዮም ንዓና ኣንጻር እቲ ስርዓት ክንቃለስ ዘገድዱና ወይ ብዛዕባኡ ንዛረብ። ኣቐድም ቢሉ እኳ ደንጉየ ስለ ዝኣተኹ ብዛዕባ እዚ ተዛሪብኩም እንተኾንኩም ይቕሬታ። ስርዓት ምባል ኢሉ ነይሩ ሓው ባይረ። ጉጅለ ዋላ ክንብሎ ሪሊ ጉጅለ እዩ። ሲስተም ከዓ ሳይነስ እዩ። ስለዚ ሳይነስ ዘይክተል ሓደ ዓንዳሪ ስርዓት እዩ ንዛረበሉ ዘለና። ከምዚ ምዃኑ እዩ ኣይኮነን ዶ ኣብ ግዜ ጸላኢ ዝነበረና እሞ ብሰንኪ ጸላኢ ህይወት ዝኸፈልና ንዕኡ ከነልግስ ነቲ ጸላኢ ኣብ ግዜ ጸላኢ ዝነበርናዮ እውን ስለ ምስኣና እዚ ከዛርበና ይኽእል። ስለዚ ከዓ ኩሉ ግዜ ንግደድ ብዛዕባ እዚ ክንዛረብ ክንዕርዮ ከዓ ክንቃለስ ግዴታና እዩ። እዚ እዩ እቲ መልሲ ኮይኑ ማለት ንዓይ ዝስማዓኒ ስለምንታይ ኢና ንምሕደራ ኤርትራ ብቐጻሊ ንቃለሶ ወይ ክንቃለሶ ንግደድ ዝብል። ኣብ እቲ ካልእ ግን እንታይ እሞ ብዝያዳ ካባይ ንላዕሊ ስለ ትምኮሩ ወይ ትፈልጡን ኣብኡ ደሓን ገድፎ ግን ንሕና ከም ሰባት ወይ ከም ቆለውዕ ኣብ ኤርትራ ድሕሪ ናጽነት ኤርትራ ብጨውን ብዓሳን ሽያጥን ጥራይ እያ ኤርትራ ክትነብር እንዳተባሃልና ኢና ዓቢና። እሱ ተሪፉ ሎሚ ዘለናዮ ጥራይ ብከምዚ ቻለንጅ ብዛዕባኡ ምዝራብ ዘይኮነስ ካልእ ክንገብር እዩ ዝጽበየና እቲ ኣብ ኤርትራ ወሪዱ ዘሎ። የቐንየለይ፣ እዚኣ ክብል ዝደሊ። መምህር ዘርኡ ሕጂ እውን ተዓጺኻ ኢኻ ዘለኻ፣ I think። ትርስዓ ኣለኻ። ኦኬ። የቐንየልና ተስፋ ኣለም፣ እንታይ ዝብል ጸኒሐ፣ ጽቡቕ ርእይቶ ኣቕሪብካልና። እወ፣ ኣቐድም ኣቢሉ ቅድሜኻ ተተንኪፉ ነይሩ እዩ እቲ መእተዊ ኮይኑ ዝቐረበ። ይኹን እምበር ብጽፍፍ ዝበለ ሳማራይዝ ጌርካ ኣቕሪብካ ኣለኻ። ሆፕፉሊ ዝበጽሖም ተቓለስቲ ከቕልቡሉ እዮም። ኦኬ፣ ኔክስት ኣሚኖ። ታንክ ዩ መምህር ዘርኡ። ኣነስ እንታይ ክብል ደልየ መስለኩም? ናይ ብሓቂ እዚ ከም ኣርእስቲ ቀሪቡ ዘሎ ሕቶ ክሪኦ ከለኹ ብወገነይሲ ድሕሪ 31 ዓመታት ናይ ቃልሲ ህይወትና ሎሚ ስለምንታይ ኢና ንምምሕዳር ኤርትራ ብቐጻሊ ክንቃለሶ እንግደድ ዝብል ሕቶ ንዓይ ንሓደ ካብ ኣዚለ ጀሚሩ ኩሉ ደረጃታት ትምህርቱ ወዲኡ PhD ተመሪቑ ክነሱ ትምህርቱ ንዝቕጽል ዘሎ ሰብሲ ስለምንታይ ኢኻ ትመሃር ዘለኻ ኢልካ ምሕታት ኮይኑ ረኺበዮ። ነዚ ኣብ ሃገርና ዘሎ ምሕደራ ካብ 91 ጀሚርና ክንቃወሞን ክንቃለሶን ጸኒሕናን ኣለናን። ስለምንታይ ንቃለሶ ምንባርናን ዕላማናን ከኣኒ ብንጹር እንዳገለጽና ክንቃለስ ዝጸናሕና ኤርትራውያን ኢና ማለት እዩ። ኣነ ብወገነይ ካብ ስለምንታይ ኢና ንቃለስ ዘለና ዝብል ድሕሪ እዚ ኩሉ ዓመታት ቃልስና ብዝያዳ ኣብዚ ህልው ኩነታት እዚ ምስቲ ዝኸይድ ዘሎ ምዕባሌታት ኩሉ እቲ ንባዕሉ ሕጂ ብዙሕ ጉራ ዝግበረሉ ዘሎ እቲ ሰራዊት ኣብ ኢትዮጵያ ዝነበረ ንኤርትራ ክምለስ እንከሎ በቶም ደገፍቲ ናይቲ ስርዓት ክሳብ ጅግንነት ፈጺሙ ጉዳይ ናይ ኢትዮጵያ ብዓወት ካብ ምብትታን ኣድሒኑ ይምለስ ኣሎ ዝብል ተረድኦታት ይኹን እቲ ካልእ ናይ ጥርናፈ ዝብል ጉዕዞ ድዩ ኮታሲ ምስቲ ኣዝዩ ህጹጽ ዝኾነ ኩነታት ኣብዚ እዋን ዘሎ ኣብኡ ተመርኪስናሲ ምስኡ ክኸይድ ዝኽእል ኣርእስቲ ሒዝና እንተኸድና ይሓይሽ እምበር ሎሚ ስለምንታይ ኢና ንቃለሶ ትብልሲ ቁሩብ ኣነ ብዙሕ ግብራዊት ኮይና ኣይረኣኽዋን እሞ ንገዛ ዕድል ክህብ መረፅ ዝርእይቶ። ጽቡቕ ኣሚኖ፣ እንታይ እዩ እቲ ከምኡ ዘበለና ምኽንያት? ኣብቲ መእተዊ እውን ህዝቢ ኤርትራ ትፈልጦ ኢኻ ጸገምካ ኢልና ኢና። እቲ ሸጊሩና ዘሎ እቲ ምግምማዕ ናይ ህዝቢ ብፍላይ ኣብ ዳያስፖራ ነቲ ኣብ ውሽጢ ዘሎ ህዝብስ ተጨፍሊቑ ተዓፊኑ ተታሒዙ ስለ ዘሎ፣ ምኽንያት ናይ መፈላለይን ምኽንያት ናይ መራኸብን ኣብ ሕድሕድ እውን ክግለጽ ብዘይከኣል እዩ እቲ ተጨቂንዎ ዘሎ። እዚ ኣብ ዳያስፖራ ዘሎ ካብ ነዊሕ ዝጸንሐን በብግዚኡ እናተወሰኸ ዝመጽእ ዘሎ ብፍላይ ከዓ መንእሰይን ነቲ ናብዚ ሽግር እዚ ዘብጽሖ ጉጅለ ምልኪ ከም ምልኪ ይርድኦ ዶ? ምስ ብዙሓት መንእሰያት ኣብዚ ውሽጢ ሓፂር ዓመታት ዝመፁ እዘራረብ፣ ገና ኣይርድኦምን። ኣብቲ ሓንቲ ጸላኢት ወያኔ ኢሉ ዘጠመቖም ጥራሕ እዮም ዝነብሩ። ናይ ውግእ ባድመ ብኸመይ ተላዒሉ፣ ስለምንታይ ተላዒሉ፣ ሕጂ ኸ ብኸመይ ተላዒሉ፣ ኣበይ ከ ክበጽሕ ፍጹም ተረድኦ የብሎም። ወያኔ ከምዚ ገይሮምና እዮም ኣብ ባረንቱ፣ ኣብዚ ኣብቲ ውግእ ዝነበረሉ እዋን። ስለዚ ይበሎም ኢሎም ብጥሪኡ ይምልሱልካ። እዚ ግን ሃገርካ ናይ ምክልኻል ውግእ ከም ዘይኮነ፣ ኣብ ልዕሊ ወያነ ጥራሕ ዝተሰንዘረ ውግእ ከም ዘይኮነ፣ ቀጺሉ እቲ መንእሰይ ኣብ ውሽጢ ኢትዮጵያ ኣትዩ ዘካይዶ ዘሎ ውግእን ካሊእ ስራሓትን ዘይግለጸሎም ምዃኑ፣ ብናይ ብዘሕደረሎም ጽልኢ ጥራሕ ጸሚሞም ስለ ዝመጹ እዩ። ኣብዚ ዝተሸገረሉ ውግኣት ይጽሕትር። ምስ ሱዳን ምትኹታኹ ዓሪፉ ይፈልጥ። ምስ ጅቡቲ፣ ሕጂ ጅቡቲ ጥራሕ ስለ ዘይኮነት፣ ካልኦት ሓይልታት ስለ ዘለዉ፣ እንተዘይኮይኑ ኣየዕረፈን። እቲ ልዕሊ 10 ዝኾና ናይ ኢትዮጵያ ውድባት፣ ናይ ሶማል ተወሲኾ፣ ዝፈርዩ ዝነበሩ ጉጅለታት እንታይ ንምፍጻም፣ ኢሳያስ ኣፈወርቂ እንታይ ክሰርሕ ስለ ዝደለየ፣ ወላ ብዝዓቕሞም ከተብርሃሎም እንተኽኢልካ ከማን ዘይቅበልዎ ኮይኖም ስለ ዝመጹ። እሞ እታ ምእንቲ እቲ መንእሰይ ዝውንና ሃገር ንሱ ስለ ዝኾነ ተቐጻሊ፣ ንሱ ተዘይቀጺሉ እታ ሃገር ክትቅጽል ስለ ዘይትኽእል፣ ብዘይ ውግእ ፈሲሶም ክሕዝዋ ምዃኖም። ኢሳያስ ኣፈወርቂ ናብ ስኮላርሺፕ ንትምህርቲ ደቡብ ኣፍሪቃ ዝኸዱ መንእሰያት ሕቶ ኣቕሪቦምሉ፣ ንስኻ እንታይ እዩ እቲ ውግኣት ይኸይድ ስለ ንሕና ኸ እንታይ እዩ መጻኢ ዕድልና? ኣብዚ ተማሂርናስ እንታይ ክንገብር? ተመሊስና ናብ ውግእ ክንኣቱ ድዩ? ዝብል ሕቶ ምስ ኣቕረቡሉ፣ ትመጹ፣ እቲ ዝድለ ትገብሩ፣ ኣይመጻእኹምን ከኣ ፓኪስታን ዶ ህንዲ ምጺና ክነካይዳ ኢና እታ ሃገር ኢሉ። ዘገድሰኒ መሳርሒ እዩ እዩ ዝብሎም ዘሎ፣ ሃገር ኣይኮነትን። እዚ ተስፋ እዚ ብምቑራፅ ከዓ ወፂኦም ብዙሓት ካብኦም ይቃለሱ ኣለዉ። ስለዚ እቲ ብድንቁርና ዓፊኑ ዘበለና ወላ ተሰዲዶም እውን ክርድእዎ ኣብ ዘይክእሉ ደረጃ ዘለዉ ብዙሓት እዮም። ስለዝኾነ እዚ ከነልዕል እንከለና ሓደ እቲ መልእኽትና ናብ ህዝቢ ካብ ኮነ እቲ ብደገን ኣብ ውሽጥን ዘሎ ህዝብና ማለትና እዩ። ክጥመቕ ስለ ዘለዎ እዩ። እቲ ገዲፍናዮ ክንከይድ ኣይንኽእልን። ብኣካልስ ከምዚ ንብል ኣለና። ምስቲ ብህግደፍ እናተመወለ ዝኸይድ ዘሎ ኣደናጋሪ ሚድያታት ብኸመይ ክንገጥሞ ንኽእል ዝብል ክለዓል ክኽእል ምእንቲ እዩ። ኤኒዌይስ ብዙሕ ክዛረብ ኣይደልን። እወ ስለምንታይ ንቃለሶ ኣለና ክብል እንከለኹ ነቲ ቀጻሊ ዝመጸ ቃልስታት ኣብ ግምት ብምእታው ሕጂ ካብ ቃልሲ ንነብር ኣለና። ተን ቀንዲ ዘቃልሳና ምኽንያት እዚአን እዚአን እየን። ይርድኦ ደሎ እቲ መንእሰይ፣ ይርድኦ ደሎ እቲ ወራሲ ሃገር ክኸውን ዝግብኦ ንምልዓሉ ብዓንዳ ርእሱ ከዓ ከምዚ ዝበልካዮ ሕጂ ኣብ ክንዲ በዚ እዚ እንተንብል ምሓሸ ዝበልካዮ ርእይቶ ይቐርብ። ኣብ መጻኢ ከዓ ንዕኡ ክምልሱ ብዝኽእሉ ኣገባባት እናተዳለና ንኸይድ ማለት እዩ። ባይረ፣ ሄሎ ባይረ፣ ንበይንኻ ትዛረብ ከይትህሉ። ሽግር ኣለኒ ማለት እዩ። እማ ሕጂ ከምኡ ክትብል ከለኻ ግን ንሰምዓካ ኣለና እኮ። ዋላ ሕጂ ስማዕ ኣለኹን? ትስማዕ ኣለኻ ሕጂ። ዋ፣ እንታይ ደኣ ኮይኑ እዩ ወደይ? I don't know። ቀጽል፣ ደሓን ቀጽል። ናይ ተስፋ ኣለም ኢድ ርእየያ እሞ እሱ ቅድም ከይከውን እየ ሓቲተ ነይረ፣ ግን ናይ ቅድም ክኸውን ይኽእል እዩ እቲ ኢዱ ሓፍ ኢሉ ምህላው። ኦኬ፣ ብዝኾነ ሕጂ ኢድ ብዙሕ ሓፍ ዝበለ ስለ ዘየለ ዝዛረብ ጋፕ ክመልእ ብኡ ገይረ ከዓ እቲ ሓሳብ እውን ኣሚኖ ዓንተወይ ዘቕረባ ሓሳብሲ ኣይደግሞን እየ እቲ ዝበሎ። ልክዕ እዚ ኩሉ ድሕሪ ነፃነት ጀሚሩ ዝቃለስ ዘሎ ሲ ምንታይ ደልዩ ምዃኑ፣ ስለምንታይ ንቐጻሊ ዝቃለስ ኣሎ ሲ ፈልጥ እዩ ኢሉ ነይሩ። ልክዕ ኣሎ። ግን ኣብ ክንድኡ እዋናዊ ኩነታት ገለመለ ኣልዒልካ ዶ ይሓይሽን ዝበሎ፣ እቲ ሓደ እቲ ቀዳማይ ልክዕ ኣብ ቦትኡ እናሃለወ ብዛዕባ እዚ ሕጂ ዝወርድ ዘሎ ኩነታት ብሕጂ እውን ብድሕሪ ሕጂ እውን ዝመጽእ ማለት እዩ። ኩሉ ግዜ ስርዓት ስጋብ ዘሎ ኩሉ ግዜ ጠንቅታት ክፈጥር ክነብር እዩ። ናይ ጠንቅታቱ ውፅኢት ኣልዒልና ምዝራብ እውን ንሕና ከም ተጋድሎ ኢና ወሲድናዮ ዘለና። ስለዚ ኣብ ማንም ከብፅሓና ኣይክእልን እዩ። እሱ ብህይወቱ ስጋብ ዘሎ ዝኾነ ይኹን ስራሓት ናይ ህዝቢ፣ ንህዝቢ ኤርትራን ሃገረ ኤርትራን ከርብሕ ዝኽእል ስራሓት ካብ ምስራሕ ጠጠው ክብል ኣይክእልን እዩ ማለት እዩ። ስለዚ እቲ ሕቶ ግን ዋላ እታ ሕቶኻ ወይ እታ ኣርእስቲ ቀሪብካያ ዘለኻ መምህር፣ ብከምቲ ኣሚን ዝበላ ርኢና፣ ግን ከዓ እዚ ጠንቂ ኮይንና ዘሎስ እንታይ እዩ? ኣብኡ ክንበፅሕ ዘይከኣልና ወይ ነቲ ስርዓት እዚ ክንኣልዮ ዘይከኣልና ሲ እንታይ እዩ እቲ ጠንቅታት ኢልና እንተንመራመር ዝሓሸ ኮይኑ ምተሰምዓኒ ማለት እዩ። ኣብታ ካልኣይቲ ኣሚን ዝበላ ከም ሓበሬታ ኢኻ ትጥቀመሉ እምበር ብዛዕባኡ ተኻቲዕካ ትቕይሮ ነገር የለን። ስርዓት ተደሊኡ ውግእ ይኸፍት፣ ተደሊኡ ሰላም ክብል ይኽእል፣ ክምለስ ይኽእል፣ ስዒረ ክብል ይኽእል፣ ክጀሃር ይኽእል። ኣብ መሬት ዝነጥብ ግን ንህዝቢ ኤርትራ ዝገበረሉ ነገር የለን ብጀካ ክሳራን ውርደትን። ስለዚ ኣነ እንታይ ምበልኩ፣ ቅድም ቢሉ ዳዊት እውን ኣልዒልዎ ነይሩ። ማለት ሓደ ዓይነት ሽግር ኣለና ንሕና። እንታይ ኮይንና ኢና ብዛዕባኡ ክንዘራረብ ዘይንኽእል? ግን ከም ህዝቢ እየ ዝብል ዘለኹ ሕጂ። ኣብቲ ኣክቲቭሊ ኣብ ውደባ ኮንካ ትሰርሖ ብኽብረት እውን ክረአ ዘለዎ፣ ምክንያቱ መስዋእቲ ናይ ገንዘብ፣ ናይ ጉልበት፣ ናይ ግዜ ይኸፍሉ ኣለዉ እዮም። ንዕኡ ኣናኣኢስካ ዘይኮነ ንዕኡ ክብሪ ሂብካ፣ ግን ከዓ ነቲ ንሕና ንደልዮ ዘለና ሓደ ሃገራዊ ሓይሊ ብስም ኤርትራ ክዛረብ ዝኽእል፣ ብስም ደንበ ተቃውሞ ናይ ኤርትራ መንግስቲ ዝገብሮ ስጉምታት፣ ውሳኔታት ዘይቅበሎ ምዃኑን ሕጋዊ ከም ዘይኮነን ጽባሕ እውን ብኡ ክእሰር ከም ዘይክእልን ቅዩድ ከም ዘይኮነን ዝዛረብ ኣብ ዓለም ክስማዕ ዝኽእል ክንሰርሕ ዘይምኽኣልና ሲ እንታይ እዩ እቲ ጠንቅታት ኢልና ተመራሚርና ነቲ ዝቃለስ ዘሎ፣ ነቲ ዝጽዕርን ዝደክም ዘሎ ሓይልታትና ኣብ ሓደ ትጃህ ክሕዝ፣ መልክዕ ክሕዝ ምግባር ሓላፍነት ኣለና ኮይኑ ይስምዓኒ። ስለዚ ንሕና ነብስና እናኣኢስና ክንሪኣ ዘይኮነ፣ መዋእልና ኣብዚ ቃልሲ እዚ ተጸሚድና ካብ ሃለና ሓደ ቁም ነገር ክንገብር ክንክእል ኣለና። መጀመርያ ካብኡ ካብ ዳስ ተኾነ ንሕጂ ግን ቦታ ክህልዎ ይግባእ። ውድብካ ተዓዊታ እኮ ሃገር ክትምራሕ ኣይኮንናን ሎሚ ንሰርሕ ዘለና። ሎሚ ኩለን ውድባት ድየን ማሕበራት ዋላ ዝኾነ ዓይነት ነዚ ስርዓተ ሕጊ ኤርትራ ዘሎ ባይታ ዝተኽለሉኒ ሃገረ ኤርትራ ካብ ስርዓተ ሕግን ቅዋምን ትመሓደር ሓንቲ ዴሞክራሲያዊት ሃገር ተዛማዲ ከም ዓለምና ክትከውን ካብ ኮነ ቃልስና ዘሎ እንታይ ወሪዱና እዩ ዘሎ ሕጂ እቲ ጸገምና ከምዚ ዓይነት መልክዕ ክንህቦ ዘይከኣልና ዘለና። ዓንተወይ ጠቒሰዮ ነይረ እቲ ስኽፍታይ። ጽባሕ ንግሆ ዶ እምበር ንሕናሲ ኣብኡ ምስ ኣቶና እውን ተሰሓሒብና ከምዚ ዓይነት ስርዓት እዚ ከይንተክል ብኻልእ ዓይነቱ በቲ ካልእ ይኹን መልክዑ ከይንሰርሕ ኣነ ይፍርሓኒ እዩ። ስለዚ ንሕና ኣብዚ ጉዳይና ኮይኑ ዝረኣየኒ እቶም ናይ ብሓቂ ኣብ ከምዚ ተንጠልጢልና ዘየለና ሓገዝ ክንከውን ክንክእል ኣለና ኮይኑ ይስምዓኒ። በቲ ሓደ ወገን እዚ ምስምስ ምኽንያታት ምፍጣር ንዓና ንቕድም ኣይወስደናን። ስርዓት ስለ ዝበርትዐ፣ ህዝቢ ዘይሰምዕ ስለ ዝኾነ፣ ዝበዝሐ ብጥቕሚ ዝኸይድ ዘሎ ገለመለታት እዚ ዘሎ እዩ። እቲ ነብሱ ንቕድም ሰሪዑ ተበጊሱ ዘሎ ውሑድ ኣይኮነን። እዚ ብዘርእዮ ስራሓት ግን እቲ ካልእ ክስዕቦ ከም ዝኽእል ክንጠራጠር የብልና። ስለዚ እቲ ኣርኣያ ኮይንና ንኸዶ ዘለና እዩ ንዓና ንድሕሪት ዝመልሰና ዘሎ። ኣብ ውደባ ጸኒሑ ካብ ውደባ ዝተርፍ፣ ኣብ ውደባ ክኣቱ ዘይክእል ዝገብሮ ዘሎ ናትና ናይቶም ኤንጋጅመንት ዘለና ኣብዚ ጉዳይ እዚ ክንኣቱ ተበጊስና መስዋእቲ ንኸፍል ኣለና ንብል ዘለና ጻማ ናይ መስዋእትና ዝረአ ስራሕ ኣብ መሬት ዝነጥፍ ክንሰርሕ ክንክእል ኣለና። ነዚ እምበኣር ኣይበቃዕናዮን ኣለና። ስለዚ ኣነ ምበልኩ ነይረ ኒውትራል ዝኾነ ብተዛማዲ ማለተይ እዩ። ምኽንያቱ ኣቐዲምካ ይኹን ኣበየናይ ውድብ ነይርካ ኣበየናይ ማሕበር ጸኒሕካ ኢኻ ትበሃል ዋላ ትርፍ ተበልካ ሕጂ ቅድሚ 10 ዓመት እኮ ኣክቲቭሊ ኣብዚ እዩ ነይሩ። ስለዚ እዚ ነጻ ኣይኮነን እውን ክትበሃል ትኽእል ኢኻ። ግን ብተዛማዲ ብስኻ ተቕርቦ ሓሳብን ብተኣማንነትካ ንህዝቢ ዝቕበለካ ሸነኽ ኣዋዲድካ መንጎኛ ኮንካ ነዚ ነገር እዚ ክትፍትኖ ኣለካ። እዚ ዘይተፈተነ እዩ። ኮርስ ኣብ ገለገለ እዋናት ኣብ ኣሜሪካ ተፈቲኑ፣ ኣብ ዓዲ እንግሊዝ ህይወቱ ብህይወት የለን፣ ብውልቀ ዝተፈተነ ብደቂ ኣንስትዮ ወዘተ። ግን ብዕቱብነት ነዚ ሒዝካ ስጋብ መወዳእታ ኣብ ቅድሚ ህዝቢ ከዓ እዚ ንብሎ ዘለና ሓሳባት ደው ኣቢልካ ገጸ ገጽ ጌርካ እቲ ነዚ ክስዕብ ዝኽእል ሒዝካ ሓደ ፎርም ሓደ መልክዕ ኣትሒዝካዮ ናይ ምኻድ ሓላፍነት ክህልወና ኣሎ። ምቁዛም ኣብዚ ኮይና ኣብ ገገዛ ከፊትና ንቕድም ኣይወስደናን እዩ። ስለዚ ኣብ ከምኡ እንተንዘራረብ ኣንቶይ ዳዊት ጠቒስዋ ነይሩ፣ ጽቡቅ ኮይኑ ይስምዓኒ። የቐንየለይ፣ ወዲአ ኣለኹ። ጽቡቕ፣ ባይረ ሓደ ካብቲ ክቐርቡሎም ርእይቶታት ዘበለኒ እውን ንሱ እዩ። ምኽንያቱ ካሊእ ርእይቶታት ንዕኡ ዘማዕበል ይኹን ንዕኡ ዝቃረን እውን ክቐርብ ክኽእል ምእንቲ እሞ ካብኡ ዝፃዕ ነገር ኣብ ሓንጎልና ሒዝና ክንከይድ ክንክእል ምእንቲ እዩ። የቐንየልና። ተስፋ ኣለም። ሕራይ፣ ደጊመ የቐንየለይ። ኣነ ብዛ ናይ ክልተ ነገራት ክዛረብ ደሊ። ሕማቕ መላሳይ እምበር ሕማቕ ሕቶ የለን እዩ ዝበሃል። ከም ሕቶ መሰረታዊ ሕቶ እዩ እዚ ሕቶ እዚ። ስለምንታይ ኢና ንምሕደራ ንቃወም? ስለዚ እቲ ምኽንያት ክንፈልጦ፣ ብ30፣ ብ40፣ ብ50 ኢና ንቃወም ዘለና። ናይ ብሓቂ መቃወሚናስ እንታይ እዩ? ንዕኡ እንተፈሊጥና ኢና ሽዑ ወይ እንተዘርዚርናዮ ካብኡ ክንብገስ ኣገዳሲ እዩ። ኣብዛ ናይ ህልው ኩነታት ዝበሃል፣ ህልው ኩነታት ክንፈታሕ ኣይኮነንሲ መሰረታዊ ኩነታት እውን ስለ ዘይፈታሕና እሱ መፈላለዩ ይኾነና። ንኣብነት ምህራም ወያነ ዋላ ከም ኣርእስቲ ኣነ ክለዓል ደልየ እንተ ሒዝካዮ ዓሞና ዘርኡ፣ ወያነ ምህራም እንታይ እዩ ንሓደ ኤርትራዊ ዘቆጥዖ፣ ንሓደ ኤርትራዊ ዘሐጉሶ? ከም ኣርእስቲ ክንዛረበሉ ጽቡቕ እዩ። ኢሳያስ ስለ ዝሃረሞ ዲኻ ንወያነ ተሃሪሙ ኢሉ ዘዛርበና ዘሎስ፣ ዋላስ ወያነ ናይ ብሓቂ ናይ ልኡላዊት ኤርትራ ደገፍ እዩ ወይ ኣገዳሲ እዩ ነይሩ ኢልካ ስለ ትኣምን እዩ? ኣነ ህዝቢ ኤርትራ እንታይ እዩ ዘድልዮ ቀዳምነቱ ዝሰርዓሉ ሓጋጊ ኣካልን ፈራዲ ኣካልን ፈጻሚ ኣካልን ዘይብሉ እዩ ዘጉህየኒ እምበር፣ ወያነ ምህራም ካብቶም ቁጽሪ ሓደ ኣነ ዝደልዮ እዩ። ኣነ ክዛረበሉ ደልየ። ወያነ ክህረም ዘለዎ ካብ ደርጊ ተፈልዩ ዘይረአ ኣንጻር ልኡላዊት ኤርትራ እዩ ንዓይ። ስለዚ ብዙሓት ኣነ ኣብ ከምኡ ከዓ የገድሰኒ። ወያነ ህዝቢ ኤርትራ ቀዳምነቱ ዝሰርዓሉ ባይቶን እቲ ዝበልናዮ ትካላትን ዘይምህላው እምበር፣ ንወያነ ምህራም ሓደ ኤርትራዊ ኣንጻር ኣሕዋቱ ዘዛርቦ ኣነ ብነብሰይ ኣይቅበሎን እዩ። ሓደ ኢሳያስ ኣይኮነን ዶ ናይ ኲናት ናይ ሰላም መራሒ እውን ክኸውን ስለ ዘይደልዮ እንተዘይኮይኑ፣ ወያነ ታሪኻዊ ምትእስሳር ዘለዎ ሽግር ካብ ዘለዎም ኤርትራውያን እውን ሓደ እዩ። ክዛረበሉ ከዓ ደልየ ከም ኣርእስቲ እንተምፂኹሞ፣ ወያነ ካብ ክህረም ዘለዎ ሓይሊ እዩ። ኣካል ደርጊ ምዃኑ ከዓ ብኣካል ኣርእዩና እዩ። ኣነ እውን ተሳተፍኩሉ ጉዳይ ስለ ዘሎ። ስለዚ ኣብዛ ናይ ሓዋላ ኣሚን ጃብር ዘምፃኻያ ወያነ ስለምንታይ እዩ ብዛዕባኡ ከም ኣርእስቲ በይኑ እንተ ንዛረበሉ እምበር፣ እዛ ጉዳይ ኣገዳሲት እያ። ስለምንታይ ኢና ንቃለስ ዘለና? ንምንታይ ኢና ንቃለሶ ዘለና? ኣብ ኤርትራ ዘሎ ጉጅለ ኣገዳሲት እያ። ንዓኣሳ ስለ ዘይተመለሰት እዩ ውድባት፣ ማሕበራት፣ ገለ እንዳልና በበይንና እውን ንፈናጨል ዘለና ኮይኑ ይስምዓኒ። ከታተል ኢኻ። ጽቡቕ ተስፋ ኣለም። ሆፕፉሊ ኣብ ዝመጽእ ግዜ እቲ ኣርእስቲ ፕሮባብሊ ናብ ካሊእ ተዛማዲ ኣርእስታት ክወስደልናን ከስፍሓልናን እሞ እቲ ኢሚድየት ዘሳቕየና ዘሎ ነገር እንታይ እዩ? ከመይ ጌርና ኸ ንፈትሖ? ኣብ ትሕቲ ዝብል ክኸይድ ስለ ንደልዮ እዩ እምበር፣ ብዙሓት ክለዓሉ ዝግብኦም ነጥብታት ኣለዉ። ስለ ዝኾነ ምናልባት ኣብ ዝመጽእ ነዝን ከምኡ ዝኣመሰሉ ነጥብታትን ኣልዒልና እንዘራረበሉ መድረኽ ይህልወና ኸውን። ታንክ ዩ። ኖ፣ ባሻይ ኢዱ ሓፍ ኣቢሉ ነይሩ። ኣውሪድዋ መስለኒ። ሕራይ ደሓን ተሂብካ ንዕድል ደሓን ክዛረብ ይኽእል ሕጂ። ኦኬ፣ ክበካ እየ። ድሕሪኡ ዕቑባይ ተስፋ ይመስለኒ ብኣይፎን ዕድል ይህብ ኣለኹ። ቀጽል ባሻይ። ኦኬ፣ ኣነ እውን ምስታ ናይ ኣሚኖ መን ኢኻ ባይረ ድዩ ሓደ ምስኣ ትሰማማዕ። ምክንያቱ እቲ ኣርእስቲ ረለቫንት ክኸውን እንድሕር ኮይኑ ካብቶም ቃሎም ዝህቡ ዘለዉ ኢኻ ክትርድኦ ትኽእል። መብዛሕትኦም ሕጂ ኣብቲ ርእስቲ ይኮኑ ዝዛረቡ ዘለዉ እንድሕር ነስተባህል ኣለና። ኣብቲ ካልእ እዮም። ዳዊት ንባዕሉ ካልእ ታሪክ ናይ ሰውራ ኤርትራ ከመይ ኢሉ ከም ተጀመረ ገለመለ እዩ ተዛሪቡ። ካልኦት እውን ከምኡ ኣብቲ ዘሎ ኩነታት እዮም ኣድሂቦም ማለት እዩ። ሕጂ እዚ እንታይ እዩ ዝነግረና? እቲ ርእስቲ ካልእ እናበለ ከሎ ንሳቶም ግን እቲ ወኒ ናቶም ይስሕቦም ኣሎ ማለት እዩ፣ ናብ ካልእ ከይድ ኣሎ። ሕጂ ከምቲ ግቡእ መማእከሊ ሰብ ካብ ርእስቲ ትወፅእ ኣለኻ እውን ክበሃል ምተኻእለ ነይሩ። ግን ሸውሃትና ኩላትና እውን ናብቲ ዘሎ ኩነታት ስለ ዝኸይድ ስቕ ኢና ንብል ማለት እዩ። ስለዚ እቲ ርእስቲ ነዚ እዋን እዚ ዝኸውን ኮይኑ ኣይስምዓንን ኣነ፣ ልክዕ ከምቲ በዓል ኣሚኖ ዝበልዎ ማለት እዩ። ምክንያቱ ህዝብና ኣይፈልጥን እዩ ዘሎ እሞ ነዚ ስርዓት እዚ ከነፍልጦ፣ እንታይ ከም ዝገበረና፣ ፀላኢ ከም ምዃኑ ከነፍልጦ ኢልና እንድሕር ክንብል ኮይና ንጋገ ኣለና። ምክንያቱ ህዝብና ካባና ንላዕሊ ፈልጥ እዩ በሃላይ እየ። ምክንያቱ ዋላ ኣብዚ ቀረባ ግዜ እውን እንድሕር ርኢኹም ከፍልጥዎ ዝኽእሉ ነገራት ብዙሕ እንታይ እዩ? ደቁ እጠፍእ ኣሎ ዶ? ደቁ ኣብ ፈቐዶ ውግእ፣ እዚ ክበሃል ዘይከኣል ውግኣት ዘይተተንከፈ ሃገር ስለ ዘየለ ኣብ ጎረባብትናን ቀረባን ርሑቕን፣ እዚ ሓደ ካብቲ መለለይኡ ንህዝብና ጨኒቕዎ ዘሎ ማለት እዩ። ምክንያቱ ኣሰት ናይ ህዝብና ኣብዚ ደረጃ ምዕባለ ዘለዎ ደቁ እዮም። ደቁ እዮም ዝሕግዝዎ፣ ደቁ እዮም ኩሉ ነገር ዝገብርሉ ማለት እዩ። ንደቁ ይልኽ እንዳሸምገለን እንዳኣረገን ክኸይድ ከሎ ካብኣቶም እዩ ዝጥቀም ማለት እዩ። ካልእ ዝሕረስ፣ ዝፀሀ፣ ዝኹስኮስ ኩሉ ነገራት ድሕር ልዎ ኢንዳስትሪ ስለ ዘየለ ኣብኣቶም እዩ ዝምርኮስ። ኣብ ደቁ ስለ ዝምርኮስ ከዓኒ፣ ኣብ ደቁን ቤተሰቡን ስለ ዝምርኮስ ከዓኒ፣ ዋላ እቲ ኣነባባር ናይቲ ዓዲ ክንሪኦ ከለና እንድሕር ኮይኑ ብረሚታንስ ዝኸይድ ዘሎ ሃገር ከም ምዃኑ ኩሉ ሰብ ዝፈልጥ ኣሎ ማለት እዩ። እቶም ዓበይቲ ዝበሃሉ ከፍልጥዎ ዝኽእሉ ከዓኒ ሓደ G15 ደቁ መራሕቲ ዝነበሩ ብዓበይቶም እዚኦም ኩሎም ማለት ዋላ ብሓደ ውድብ ደረጃ ይኹን ብዘየገድስ ኣብ ሰውራ ኤርትራ ብመራርሓ ደረጃ ዝድለ ኣካላት ተዳጒኖም ኣለዉ ንክንደይ ዓመታት ብዘይ ፍርድን ብዘይ ሕግን ብዘይ ገለን ማለት እዩ። ካልኣይ ቅዋም ዘይብሉ ከም ምዃኑ ይፈልጥ እዩ። ብፍላይ እቲ ናትና ጀነሬሽን ዘበለ ኩሉ ነገር ይፈልጥ ማለት እዩ። ኣገባብ ናይ ኣነባባር ማለት እዩ። ድሕሪኡ እዚ ኩሉ ስደት ዝኸይድ ዘሎ ምርጫ ስለ ዝሰኣነ ኣካል ናይቶም ኣብቲ ውሽጢ ዘለዉ መንእሰያትን ሰራዊትን ኩሎም እዩ። እዞም ኩሎም ትርእይዎም ዘለኹም ዕድል ዝረኸቡ፣ ገሊኦም እንዳጠፍኡ ገሊኦም እንዳኣተዉ ትምህርቲ ረኺቦም ኣብ ስራሕ ኣትዮም፣ በቲ ዓቕሞም ድማ ሕፅረት ሃልዎ ኣይሃልዎ ብዘይገድስ ኣብ ምግዳል ዝረኸቡ ኣለዉ። ስለዚ እዚ እውን ንባዕሉ ሓደ ካብቲ መለለየ ማለት እዩ። G13 ንባዕሎም ኣካል ናይ ኣመራርሓ ዝነበሩ ብምሉኣቶም ኣብዚ ግዳም እዚ ኣለዉ ማለት እዩ። እዚኣቶም እውን ይፈልጡ ማለት እዩ። ህዝቢ ኤርትራ ኣይፈልጥን ክትብሎ ኣይትኽእልን። ኣቦታቱን ደቁን ኩሎም ተሰዲዶም ስለ ዘለዉ ንቃለሱ ስለ ዘለዉን ማለት እዩ። ደቂ ኣንስትዮ ኣብ ዝቐረባ እዋን ግዜ ከማን ተን ኣብ ፅርጋ ከተማታት ኣትየን ዘለዋ ከማርራ ከማን ንሰምዐን ኣለና። ናይ ቀረባ እዋን ከማን ክንምዝገብ እንድሕር ኮይንና ማለት እዩ። ስለዚ ህዝብና ኣብ ምንታይ ኩነታት ከም ዘሎ ኣፀቢቑ ይፈልጥ እዩ። እዚ ስርዓት እዚ ሓንሳእ ብዶብ ሓንሳእ ብዘይ ዶብ፣ ሓንሳእ ብዶብ የመኻኒ ሓንሳእ ከዓ ዶብ ዋጋ የብሉን እንዳበለ ኣብ ከምዚ ዝኣመሰለ ኩናት ከእትዎ ከሎ፣ ብደረጃ ናህሪ ናይ ጅግንነት መሲሉካ ተዓዊትካ ብዝብል ደረጃ ኣመኻኒ ካብ ትግራይ ክምለስ ከሎ ሕጂ እቶም ዝጠፍኡ ደቁ፣ እቶም ደቁ ደኣተው ኣትዮም ኣለዉ፣ እቶም ደቁ ደይኣተው ኸ ከመይ ክኾኑ እዮም? ኣይፈልጥን እዩ ህዝብና ክትብል ኣይትኽእልን ኢኻ፣ ይፈልጥ እዩ ማለት እዩ። ካልእ እውን እንድሕር ክንርኢ ኮይንና ድማ ኣብዚ እዋን ዝቐረባ ኢንክሉዲንግ ንጋባእ ኣብ ካልእ ኩነታት ይርከብ ኣሎ። እሱ ከዓ እንታይ እዩ? ከመይ ጌርካ ነቲ ሽግር ትፈትሖ? ኣካላት፣ ክንደይ ኣካላት መሪፁ፣ ክልተ ኣካላት መሪፁ ንባዕሉ ኣብ ፍታሕ ክሳተፍ ከም ምዃኑ ነጊሩ ኣዊጁ ኣሎ ማለት እዩ። ስለዚ ኣብ ካልእ ኩነታት ንርከብ፣ ህዝብና ይፈልጥ እዩ፣ ኣብ ፍታሕ እዩ ዘድህብ ዘሎ ማለት እዩ። እዚ እቲ ርእስቲ ምናልባት ኣነ እንታይ ምበልኩ፣ ኣርእስቲ ክወፅእ ከሎ እቲ ናይ ንጋባእ ንባዕሉ ኣካል ቦርድ ኣማኸርቲ ክህልዎ ክእሉ ኮኑ ኮፍ ኢሎም እንታይ ኢና ሕጂ ንገብር፣ እንታይ ዓይነት ኣርእስቲ እዩ ሬሌቫንት ዝኾነ ነዚ ግዜ እዚ ዝኸውን ኢሉ ተማኺሩ ተኻቲዑ እንተውፅአ ዝበለፀ እዩ ምበልኩ ማለት እዩ። ሽግርና ባዕሉ ይሕብረና ስለ ዘሎ ናይ ሊደርሺፕ ኣብ ሜዳ ኹን ናይ ሊደርሺፕ ሽግር ነይሩና፣ ምስ ገልጠምጠማቱ ግን ዓዲ ክእቶ ተኻኢሉ ማለት እዩ። ምስቲ ኩሉ ዝተረኽበ ክሳራታት ሕጂ እውን ናይ ሊደርሽፕ ኳሊቲ ስለ ዘይብልና ጥራሕ ኢና። ከመይ ጌርና ናይ ሊደርሽፕ ኳሊቲ ከነጥሪ ንኽእል ግን እዋናዊ ሕቶ ይኸውን ማለት እዩ። ናይዚ ግዜ እዚ ሕቶ ኮይኑ ከመይ ኣብኡ ከዓ ንርከብ ኣለና። ምክንያቱ ንዕኡ እንዳኸድና ከላ ኢና ፀላኢና ጠፊእና ዘይኮነስ ናይ ሊደርሽፕ ኳሊቲ ከነምፅእ ንክንብል ከለና ኢና ተዓንቂፍና ኣብ መንጎ እዚ ኩሉ ኩነታት ተረኪቡ ተጋዛዚዕና ፈቐድኡ ፋሕ ብትን ኣትዩና ዘሎ ማለት እዩ። ነዚ ኸ ከመይ ክንገብሮ ኢና? ሕጂ ኣወዳድባና ናይ ቅድሚ ሕጂ ከመይ ነይሩ? ስለምንታይ ክንዕወት ኣይከኣልናን? ሕጂ ኸ ኣወዳድባና ከመይ ክኸውን ኣለዎ? ተማሂርና ዲና? ካብዚ ሕጂ 2-3 ዓመት ዝሓለፈ ዘሕለፍናዮ ጌጋታት ተማሂርና ዶ ኣይተማሃርና? ካብ ጌጋና ካብቲ ኣወዳድቓና ውድቀት ኢና ረኺብና ማለት እዩ። ስለዚ ካብዚ ውድቀት እዚ ሲ ተማሂርና ከመይ ጌርና ኢና ነብስና ንውድባ? ሕጂ ናብኡ ገፅና ነድህብ ኣለና። ከመይ ጌርና ነፃፍፎ ንዕኡ እዩ ክኸውን ዘለዎ እቲ ግቡእ ኮይኑ ዝስምዓኒ። ስለዚ ህዝብና ይፈልጥ እዩ፣ ግን ኣብ ራዕዲ ይርከብ ስለ ዘሎ ካብ ራዕዲ ከነውፅኦ ናይ ሊደርሽፕ ኳሊቲ ከነጥሪ ክንበቅዕ ኣለና ኢለ ቃለይ ከይሃብኩም ምእንቲ ከይከይድ እየ እምበር ሰዓተይ እውን ኣኺሉ ስለ ዝኾነ ክፋነወኩም እየ። ምናልባት ሓደ 10 ደቂቕ ተፅናሕኩም የቐንየለይ። ፅቡቕ ባሻይ፣ ከምቲ ዝመለስኮ ቀዲመ ኣብ መእተዊ እውን እንተኾነ ንስኻ እቲ ምረት እቲ ድከት እትሓልፎ ዘለኻ ስለ ዝኾንካ ትፈልጦ ኢኻ ኢለ ጀሚረ። ይፈልጦ እዩ። እቲ መእተዊ ክኾነና ዘለዎ ነቲ እንኸዶ ዘለና ኣገባብ ቃልሲ ናበይ ገፁ ብኸመይ ከ ክዕወት ይኽእል እዩ። እቲ ንጋባእ ምስ ዝመሳሰልዎ ምንቅስቃሳት ኣብ ምጥርናፍ እንታይ ክገብር ይኽእል ዝብል ቦትኡ ስለ ዘይኮነ ኣብ መስርሕ ዘሎ ጉዳይ ከዓ ስለ ዝኾነ ብዛዕባ ርእስቲ ክቐርብ ስለ ዘይክእል እዩ። እቲ ሕቶ ግን እንታይ ንግበር እዩ እቲ ክምለስ ዘለዎ። እቲ ኣብ ዲያስፖራ ዘሎ ተቃውሞ እንታይ ክገብር ኣለዎ ነዚ ህዝቢ እዚ ኣብ ቃልሱ ክሕግዝ? ነዚ ከዓ ክፉት ኮይኑ ክትዓት ክካየደሉ ምእንቲ እዩ። ኣብ ዝመፅእ ግን ከምቲ ቀዲመ ተስፋ ኣለም ዝበልኮ ክንዘራረበሎም ኣለና ዝበሃሉ ነጥብታት ተዘራሪብና ምስቲ ሕጂ ዝኸይድ ዘሎ ኩነታት ብዝሰማማዕ ከነቕርብ ግድን እዩ። ቅድሚ ሕጂ እውን ከምኡ እዩ ነይሩ እቲ መደባትና። ዕቑባይ? የቐንየለይ መምህር። ስማዕ ኣለኹ ዶ? እወ እወ። ኣይነስ ብዙሕ እውን ክውስኾ ዝኽእል ነገር የለን። ምክንያቱ ተደጋጊሙ እዞም ኩሎም ለባማት ኣሕዋት ገሊፁ እንድዩ። እታ ርእስቲ ኣብታ ርእስቲ ጥራሕ ክዛረብ፣ ስለምንታይ ብዙሕ ግዜ ካብ ርእስቲ ወፂና ኣብ ዝኾነ ብዙ ዘይኮነ ሰብ ኩልና ከምኡ ካብኡ ስናጠና ንወፅእ፣ ብኡ ከዓ እቲ ኣኻባና ዝገፍሕ ርእስና ከዓ ዝምጠጥ ከም ልሙድ እንዲ ኮይኑ፣ እወ ርእሲ ተሊና ካሊእ ግዜ ክነምፅኦ ኣለና እምበር ኣብኡ እናሓወስና ኢና ንኸይድ ኩሉ ግዜ። ስለዚ ብዝኾነ ስለምንታይ ናብኡ ኮይና እውን ባሻይ እውን ትክፍ ኣቢልዋ፣ እቲ እዋናዊ ኩነታት ስለ ዝጠልበና ናብቲ ርእስታት ገለ ንኸይድ ወፂና ገለ ኢሉ ልክዕ ናብቲ እዋናዊ ነገር ንኸይድ። ግን መሰረቱ ግን ኣብቲ ርእሲ ጥራሕ ወዲእና እንተንኸይድ ዝሓሸ። እታ ርእሲ ግን ስለምንታይ ኢና ስጋብ ሕጂ ንቃለስ ዘለና እንድያ ትብል። እዚኣ ከዓ ንፅርቲ እያ። ኣብ ኩሉ ዝተፈላለየ መጋባእያታት ተዘሪቡ ተተንቲኑ ዓመታት ኮይኑ ናይ ጥርናፈ ብሓደ ኮይና ክንቃለስ ዘይከኣልና እዩ። ሕጂ ከዓ ንሳ እታ መልሲ ክንቃለስ ከኣልናን ጠቕሶ እውን ፀኒሖም ኢኹም። እታ መፍትሒ ንሳ እያ። በብጉጅለኻ በብወገንካ ኮይንካ ሓንቲ ቁም ነገር ክግበር ኣይከኣልን እዩ። ዛጁ ኣብታ ባሻይ ዝበላ ከዓ እንታይ ተንክፍ ኣቢሉ ሓንቲ ንእሽተይ ኣብታ መጨረሻ ፅቡቅ ነገር ንኡ ክንገብር ከለና ሲ ንዝሓለፈ ድኽመታትና መዚና ብሕጂ ከዓ ከምኡ ዝኣምሰለ ነገር ንኸይርከብ ኣፀቢቕና ተዛሪብናሉ ተማይጥናሉ ክንከይድ ከዓ ፅቡቅ እዩ ኢሉ። ልክዕ ንሳ እያ እታ ነገር። እቲ ሕቶ መቃለሲና ስጋብ ሎሚ ንሱ ስለ ዘይገበርና እዩ እቲ ቃልስና ስጋብ ሕጂ ስርዓት ኢሳያስ ንቃለሶ ዘለና 30 ክንደይን ዓመት ኮይኑ ዘሎ። ሕጂ ንሳ ዝበላ ሻይ ከዓ ልክዕ ንዚ ንገብሮ ዘለና ብሕጂ ንኸዶ ዘለና ምናልባት ሕጂ ብኩሉ ሸነኻት ናይ ሓባር መንግስቲ፣ ናይ ሓባር ቃልሲ፣ ናይ ሓባር ጥርናፈ ክግበር ኣለዎ ንብል ኣለና። ፅቡቅ፣ እቲ ጭርሖታት ብኩሉ ወገን ፅቡቅ እዩ። ግን ነቲ ሕሉፍ ድኽመታትና፣ ነቲ ሕሉፍ ጌጋ፣ ክንደይ ግዜ ጥርናፈ ተገይሩ እዩ፣ ክንደይ ነገር ተፈቲኑ እንድዩ። ወላ ብውድባት ደረጃ ተሒዝካ ግን እቲ ድኽመታት እንታይ እዩ፣ እቲ ዘፍሸለና እንታይ እዩ፣ ሕጂ ከ እንታይ ክንገብር ኣለና እዩ። ንኡ ብፅፉፍ ተማሊእና ክንከዶ ክንክእል ኣለና። ምክንያቱ ካልኣይ ግዜ ከዓ ከምኡ ከፊልካ የምፅእ። ምናልባት ትሰምዑ ቀኒኹም እንትኾኑ ለቅነ ብጣዕሚ ዝሕዝን ነገር፣ ኣብ ኤርትራ ኣትዮም መንእሰያት ዝኾነ ምንቅስቃሳት ክገብሩ ኣትዮም፣ ካብኡ ተመሊሱ መፅኡ ዝበሃል፣ ኣብ ኣሜሪካ ገለ ዘሎ ዝበሃል ሰብ፣ ኣብዚ ኢንተርኔት ርኢኹም ኢኹም። እቲ ዝተገብረ መስርሕ ናይ ገንዘብ ምውፃእ ዶ፣ ናይ መሳርሒ ዶ፣ ናይ ጥርናፈ ዶ ትሪኦ ከለኹም ናይ ብሓቂ ዝገርም እዩ። ከምዚ ዓይነት ነገር ስርሒታት ክግበር ኢልካ ክሕሰብ ዝሕዝን እዩ። ገስረጥ ዝኾነ ኣሰራርሓ እዩ ነይሩ። እቲ ጥርናፈ እቲ ቅያስታት ፅቡቅ ይኹን እምበር ግን ካሊእ ነገራት እውን ክህልዎ ክእልን እዩ። ግን እንታይ እዩ ሕጂ ብኩሉ ሸነኻት እንገብሮ ቃልሲ ሕጂ እንገብሮ ሲ እቲ ሕሉፍ ጌጋና መዚንና እሞ ከዓ ዘየዳግም ነገር ክንገብር ክንክእል ኣለና። ስለምንታይ እቲ ዘፍሸለና ስለ ዘይመዘናዮ ስለ ዘኤረምናዮ ከዓ በብግዚኡ እናፈሸልና ንኸድ ዘለና። እዚ ሓደ ግዜ ዝግበር ፍሽለት ከዓ ንቐፃሊ መስርሕ ዕንቅፋት እዩ ዝኸውን። ናይ ወዲ ዓሊ ዝነበረ ምንቅስቃሳት ፅቡቅ ምጥርናፋት ነይሩ፣ ግን ፈሺሉ። ስለምንታይ እዩ ፈሺሉ? ንኡ ሕጂ ሲ ብፅቡቅ ክንምርምሮ ክንክእል ኣለና። ከምኡ እንታይ ዝኣምሰለ ነገር ክግበር ይኹን ካልእ ነገር ክግበር እሞ፣ የቐንየለይ። እዚኣ ክብል ደልየ፣ ምናልባት ይደግሞ እንተልየ ተተባህለ ኣይተሓዙለይ፣ ሳኣ ክውስኽ ደልየ። የቐንየለይ። ታንክስ መኻየ። ካብዚ ቀፂሉ ከተቕርቦ እትደልዩ ርእይቶ ወይ እውን ሕቶ፣ ኣብዚ ከምዚ ኢልካ ነይርካ እሞ እንታይ ማለትካ እዩ ወይ ከዓ ብኸመይ ዝኸውን ዝብሉ ሕቶታት እንተልዮም ክቐርቡ ይኽእሉ እዮም። ካባኻትኩም ንድሕሪት ዝሕባእ የለን። ከም ንጋባእ ብቅልዑን ተሓታትን ዝኾነ ኣቀራርባ ኢና እንቐርብ። ስለ ዝኾነ ዝኾነ ሕቶታት ክቐርብ ይኽእል እዩ። ቀፂሉ ክቐርብ ዝኽእል ርእይቶ ወይ ሕቶ እንተዘየልዩ፣ እቲ ኣኼባና ኣብ ምዝዛሙ ከነብቅዖ ኢና። ምክንያቱ ዘፀቢ ምክንያት ስለ ዘይህሉ ማለት እዩ። ስለዚ እቲ ዕድል ናባኻትኩም እዩ። ንንጋባእ ከምቲ ብዝተፈላለየ ዝቐርብ ዘሎ ተቕርቦ ምዕዶ፣ መተሓሳሰቢ እንተልዩን ክንቅበል ኣዚና ኢና ንሃርፍ። ስለምንታይ ካብኡ ክንመሃር ስለ ንደሊ። ቃልሲ ቃልሲ ህዝቢ ስለ ዝኾነ፣ ኣብ ህዝብና ከነቕርቦ ንኽእል ዓቕሚ ሓፍ ስለ ዘብለልና ማለት እዩ። ዑስማን። ሰላም፣ ይስማዕ ኣለኹ? እወ፣ ፅቡቅ ኣለኻ ዑስማን። ሰላም ንምሉእ ገዛ። ኢንፋክት ኣነ ደንጌ ስለ ዝኣተኹ የውህልን ነይረ ማለት እዩ። ግን እዚ ምሕደራ ኣብ ኤርትራ ዘሎ ኣንፃሩ ክንቃለስ እንታይ ዝግድደና ዝብል ይመስለኒ እቲ ታይትል ዘሎ ናይቲ ቶፒክ። እወ። ዳርጋ ኩሉ ጠቂስኩሞ ኢኹም። ዳይሬክት ኢንዳይሬክት ኣብቲ ቃላት ዝተባህለ ኣብኡ ተጠቂሱ እዩ። ምድግጋም ከይኸውን ኢለ። ብሓፂሩ ኣብ ኤርትራ ምሕደራ፣ ቅኑዕ ምሕደራ ስለ ዘየሎ ዘቃልሰና ዘሎ። ብካልእ ኣዘራርባ ከዓ ህዝቢ ኤርትራ ነቲ ተቃለሶ ቃልሲስ ኣብ ቦትኡ ኣየብፅሖን ማለት እዩ። መሬት ኤርትራ ናፃ ወፂኡ፣ ህዝቢ ኤርትራ ናፃ ኣይወፀን። እዚ ሓደ እዩ። ካሊእ ነዚ ተቃውሞ ደገ ዘሎ እዚ 21፣ 22 ዓመት ገይሩ ዘሎ መሪሕ ኣካል ስለ ዝሰኣነ እዩ፣ ዝመርሖ የብሉን። ንምንታይ መሪሕ ኣካል ዘይብሉ? ምክንያቱ we are using the same individuals ማለት እዩ። ነቲ ቅድሚ ሕጂ ዝነበረ ሪሳይክል ጌርና ከም ሓደሽቲ ክነቕርቦ ስለ ንደሊ፣ we are cycling the old people። ቅድሚ ሕጂ ኣብቲ ቅድሚት ዝረኣዩ ዘለዉ ሎሚ መሪሕ ኣካል ዝበሃሉ እተን ውድባት ዘለዋ፣ እቶም ኣባላት ዝመርሕዋ ዘለዉ ቀደም ኣብቲ ቃልሲ ዝነበሩ እዮም። እሶም ከዓ ዝኽእልዎ ገይሮም እዮም፣ ዓቕሞም ገይሮም እዮም። ካብ ዓቕሞም ንላዕሊ ክሕተቱ የብሎምን ይብል። ኣነ ሓድሽ ከዓ ክነፍሪ ኣይከኣልናን ይብል። ስለዚ እዚ ሓደ ካብቲ ኣሉታዊ ሸነኽ ወይ ዘይምኽኣልና ማለት እዩ። ካልእ እቲ ኩነታት ናይቲ ውግእ ቀደም ዝነበረ ሎሚ ተቐያይሩ እዩ እቲ ኣገባብ ናይ ቃልሲ ብኩሉ ማለት እዩ። ከምቲ ሓውና ባሻይ ዝጠቐሶ እቲ ኩነታት ናይ ህዝቢ ኤርትራ ሎሚ ከምቲ ህዝቢ ኤርትራ ጥራይ ኣብ ደቁ ደገ ዘለዉ ናቱ ካፒታል እዮም። እሶም እዮም ዘነባብርዎ ዘለዉ ዝበላ ሓቂ ሓንቲ ካብተን ነጥብታት ዝደሊ ዝነበርኩ እያ። ስለዚ ብዙሕ ፋክተርስ ኣሎ ንዓና ኣብዚ ዘብፅሓና፣ ቻለንጅ ክንገብሮ ኣይከኣልናን ክብል ይደሊ። ብዓረብ ተዳፍዕ ሱነት ኣልሓያት ይባል። እዚኣ ብትግርኛ ክትርጉማ እንድሕር ፈቲነ፣ ህይወት ሲ እናተደፋፍኣኻ ኢኻ ትነብር። Life is based on that, on positive and negative ማለት እዩ። ስለዚ እዚ ዓመፅ ሎሚ ዘሎ ኣብ ኤርትራውያን ወሪዱ ዘሎ ህዝቢ ኤርትራ እዩ ዘቕይሮ። እቲ ኣብቲ ዓዲ ዘሎ ስልጣን ሒዙ ዘሎ ከዓ ድኽመትና እዩ ዝያዳ ዘርእዮ ዘሎ እምበር ሓያል ስለ ዝኾነ ኣይኮነን። ግን እቲ ድኽመት ናይቲ ተቃዋማይ ኣካል ስለ ዝኾነ እዩ። ዝበዝሕ ግዜ ሕጂ ኣብዚ ናይ ሎሚ እውን ከምቲ ዝሰምዖ ዝነበርኩ ኣብቲ ናይ ታሪክ ንምርኮስ ኮይንና ኣብኡ ብዙሕ ሰዓታት ይጠፍእ ኮይኑ ይብል ኣነ። ካብዘን ሃገራት ብሓደ ውድብ ዓወት ኣብ ኢዱ ተዛዚሙ ክሳብ ሎም ኣብ መሪሕነት ዘሎ ሓንቲ ኣልጄርያ እያ። ናይ ጀብሃ ትበሃል ነራ፣ ጀብሃት ኣልጀዛይር፣ ጀብሃት ታሕሪር ጀዛይር እያ ትበሃል ነራ። ኣልጄርያ ላይብሬሽን ፍሮንት ክሳብ ሎም ኣብ ስልጣን ዘላ እሳ እያ። ልክዕ ከምዚ ናይ ኣብ ኤርትራ 31 ዓመት ገይሩ ዘሎ ማለት እዩ። ስለዚ ኣብ ዓወት ኣብ ኢዱ ስለ ተዛዘመ እቲ ወይ ዕድል ረኺቡ ዓዲ ኣትዩ ኣብቲ ዓዲ በዓል ስልጣን እየ ኢሉ ከም ድላይ ዝገብር ዘሎ እዛ ዕድል እዚኣ ስለ ዝረኸበ እዩ። እዚኣ እቲ ካሊእ ከዓ እቲ ኣንፃሩ ክቃለስ ዝደሊ ከዓ ከምቲ እቲ ምድንፋዕ ናይ ኣንፃር ኢትዮጵያ ዝነበረ ቃልሲ ኣይኮነን። ኩነታት ተቀያይሩ፣ እቲ ጀነሬሽን ቅድሚ ሕጂ ዝነበረ ዝነበሮ ፍልጠት ናይ ኣንፃር ዓመፅ ምቅላስን እዚ ዝዓበናሉ ስለ ዝኾነ እዩ። ካብ ገዛኻ፣ ካብ ኣቦኻ፣ ካብ ኣደኻ፣ ካብ ጎረቤትካ፣ ኣብ ቤት ትምህርቲ መምህራን ናትና፣ እዚ ኩሉ እዚ ኣንፃር ዓመፅ ዝመክሩና ይዛረቡ። ጎረቤትና ኣብ ገዛኻ ዝመፁ ኣጋይሽ ምስ ኣቦኻ ዕለሉ፣ ብዛዕባ ዓመፅ ዝዛረቡ። ስለዚ እዚ ኩሉ ነጥርዮ ዝነበርና ኣክዋየር ንገብሮ ዝነበርና ብንእሽተና ሎሚ እዚ ዕድል እዚ የለን። ሎሚ እዚ ሰብ እዚ ዝተወለደ ኣብ ሳዋ ወሲዱ ኣብታ ናይ ሳዋ ኣብኣ ይሕቅቆ ማለት እዩ። ወይ እቲኣ ሜልትን ፖት እያ እሳ። ኣብኣ ሓቂቁ ኣብቲ ናቱ ፍልስፍና እትዩ ወይ ከዓ ኩሉ ዘይብሉ ባዶ ኮይኑ ወፅእ ማለት እዩ። ሕጂ ንሕና ንሪኦም ኣለና፣ እዚ ክልተ ትውልዲ ሰለስተ ትውልዲ ንሪኦ ዘለና ንቕሓቱ ንርኢ ኣለና፣ ዘረብኦም ንርኢ ኣለና። ብከምዚ እቲ ብሬን ዎሽድ ዝኾነ ህዝቢ እሱ እውን ሕጂ ደገ ምስ ወፅኡ ብሬን ዎሽድ ኮይና ኢና ንሕና ንፈልጦ የብልናን እዮም ዝብሉ። ኣጊዶም ከምዚ ዝዛረቡ እዮም። ተቐቢሉ ከዓ ነዚ ብሬን ዎሽ ክሓፅብዎም ካብ ብሓድሽ ማለት ክሕፀቡ ፖለቲካሊ ወይ ጠቕሞም ወይ ኣንፃር ዓመፅ ክቃለሱ ከዓ ምስ ወፅኡ ከዓ ዝሓፅቦም ከዓ ወይ ካውንተር ብሬን ዎሽ ከዓ ኣይተገበረን ክብል ይኽእል እያ። ስለዚ እቲ ደገ ዘሎ ከዓ ምስ ኩነታት ናይ ህይወቱ ይኹን ብኩሉ ነዚ ነገር እዚ ከማልእ ስለ ዘይከኣለ፣ እዚ ሓደ ካብቲ ጉድለታት ንሕና ክሳብ ሕጂ መፍትሒ ስኢናሉ ዘለና። ካሊእ ቅድሚ ሕጂ ዝተፈተኑ መራሕቲ ዕድል ረኺቦም ዝመርሑ ዝነበሩ ፈቲኖም እታ ዕድል ዝነበረቶም ተጋዲሎም ካብኡ ንንዮ ብዝያዳ ካብኦም ክንጠልብ የብልና። ንሕና ዝኽእልዎ ገይሮም ተቓሊሶም ሙሉእ ህይወቶም ሎም ሰብዓታት በፂሖም ዘለዉ እዮም። ክሳብ ትሞቱ ምሳኹም ኣለና ክትብል ከማን እዚ ጌጋ እዩ። ስለዚ ንሕና ሓድሽ ጀነሬሽን ብቲ ምድንፋዕ ናይ ቃልሲ ናይ ኣንጻር ኢትዮጵያ ዝነበረ ኣብቲ ደረጃ እቲ ክነብፅሖ ሓደ መሪሕ ኣካል እዚ ሞሜንቱም ዘለዓዕል ክርከብ ኣለዎ። እዚ ከዓ ክሳብ ሎሚ ኣይተረኸበን ክብል ይኽእል ኣነ። ፍልል ዘሎ ኣብ መንጎ ውድባት፣ ኣነ እዚ ኣሽማት ናይ ጀብሃ፣ ሻዕብያ፣ ህዝባዊ ሓይልታት፣ ዕውበል ገለ እዚ ናይ ቀደም ዝነበረ ኣሽማት ታሪክ ኣትዩስ ንታሪክ ገዲፍና ታሪክ ከንብቦ፣ ታሪክ ከምቲ ዝተረኸበ ክገልፆ እዩ። ንሕና ሎሚ ንዑ እዚ ናይ ቀደም ሕማቕን ፅቡቕን ጎቲትና ናይ ሎሚ ጌርና ኣብኡ ክንዛረብ ኣነ ጌጋ ኮይኑ እዩ ዝረኣየና። ንሕና ብሓድሽ ሓንጎል፣ ብሓድሽ ዘመናዊ ቃልሲ፣ ብሓድሽ ሓንጎል፣ ብሓድሽ ፍልጠት፣ ብሓድሽ እዚ ጀነሬሽን እዚ፣ እዚ ናይ ቀደም ጀነሬሽን ኣይኮነን። ናቱ ኣሎ። ቅድሚ ሕጂ ሎሚ ሞባይል ዝተዓራረኸ ሓደ መንእሰይ ኣብዚ ዓለም ኩላ ኣብ ኢዱ እያ ዘላ። ብሞባይል ኩላ ዓለም እንታይ ከም ዘሎ ኣብ ዓለም ዝፈልጥ ጀነሬሽን እዩ ሎሚ ዘሎ። ቀደም ሓደ ካብ ግራቱ ትወስዶ፣ ክላሸንኮፍ ሂብካ ዓድኻ ናፃ ውፅእ ትብሎ ገብራ። ሎሚ እዚ የለን። ስለዚ ንሕና በቲ እቲ ደረጃ ናይቲ ፍልጠት ናይቲ መንእሰይ እሱ ዝቕመጦ ኩነታት ናይዚ ዘመን እዚ ብኡ ክንቃለስ ይግባእ ይብል። እዚ ናይ ታሪክ ንታሪኩ ገዲፍና ኣብ ናይ ሎሚ ንዛረብ፣ ኩሉ ግዜ ኣብ ናይ ሎሚ ክንዛረብ ይግባእ። እዚ ናይ ቀደም ብዙሕ ከነተኩረሉ ዋላ ሓንቲ ንሕና ንጥቀመሉ የብልናን። እቲ ፅቡቅ ፅቡቅ ንወስዶ፣ እቲ ኦልሬዲ ነውን እቲ ብሓድሽ ሓንጎል ክንገጥሞ ኣለና። ሓድሽ መሪሕነት ንዚ መድረክ እዚ ዝመርሕ ክፍጠር ኣለዎ ወይ ክምስረት ኣለዎ እዩ። ዋላ ሕጂ ሎሚ ዝግበር ዘሎ ኣኼባታት ንሰኑይ መጨረሻ ክወፅኡ ናይ TPLF እቲ ባይቶ ናቶም ይእከብ ኣሎ። ብሓድሽ ዝወጣወጡ ኣለዉ። ሎሚ ሕጂ ሓደ ኣነ ኣንጻር ኤርትራ ክዋጋእ እየ ዝብል ከማን ሎሚ ሓድሽ ወፂኡ ኣሎ። ሓሙሽተ እቶም ቀንዲ መራሕቲ ዝነበሩ ተወጊዶም ይበሃሉ። 17 ካብቶም ሴንትራል ኮሚቲ ኣንጻር ፕሪቶርያ ኢና ኢሎም ኣሽማቶም ወፂኡ ኣሎ እቶም 17። ስለዚ ንሕና ክሳብ ሕጂ እቲ ናይ ንኤርትራ ገለ ይእለመላ ከም ዘሎ ብኣሜሪካ ይኹን ብሓደ መፃወድያ ንኤርትራ ኮይኑ ዘሎ ክሳብ ሕጂ እዚ ሰላም ዝበሃል ዘሎ ናይ ፕሪቶርያ ንግዚኡ ሰላም ኮይኑ ጥራይ ነቲ ፌስ 7 ንTPLF ዝኾነ እዩ እምበር ንሰላም ኣይኮነን። ሰላም ዝበሃል ዘሎ ንግዜ ማሕለፊ እዩ። ኤግዚት ኣብ መቀራቀሩ ምስ ኣተወት TPLF ኤግዚት ዝገበሩላ እዮም። ገፃ ማለት ክዕቁበላ ወይ ኣብዚ ኣትያቶ ዘላ ንክትወፅእ ማለት እዩ እምበር ናይ ሰላም ኣይመስለንን ኣነ በቲ ዝበሃል ዘሎ። ሕጂ ከዓ ምስምስ መዓልታዊ ሓድሽ ምስምስ ፈጢሮም ስቲል ብሃይንድ ኤርትራ እዮም ዘለዉ ክብል ይኽእል ኣነ። ሕጂ እውን ካላስ ተስዒሮም ክጠፍኦም TPLF፣ ምክንያቱ እቲ መንፈስ ናይቲ ህዝቢ ሕጂ ካሊእ መልክዕ ይወሲዱ ዘሎ። ስለዚ ክንጥንቀቕ ኣሎና። እዚ ሰብ እዚ ከም ድላይ ዝገብር ዘሎ ኢልና ንዑ ገዲፍናያ እቲ ዓዲ ምናልባት ትጠፊ ዳሕራይ ምጥዓስ ኣይጠቕመናን እዩ። ምክንያቱ ብዓይኒ ቅድሚ ዓይንና እዩ ዘሎ ኩነታት ንሪኦ ኢና ዘለና። ኤርትራ ክነድሕና ከም ስቴትሜን ክንሓስብ ኣሎና ወይ ኣርሒቕና ክንሓስብ ኣሎና። እዚ ዘይረብሕ ናተይ ናትካ፣ እዚ ናይ ኢጎ ናይ ዘይጠቕመና ካብኡ ክንርሕቕ ይግባእ ይብላኒ። በዚኣ ክሳተፍ ፈትየ። የቐንየለይ። ብጣዕሚ ፅቡቕ ዑስማን፣ እንኳዕ ተሳተፍካ። ብዙሕ ንዝመፅእ እውን ክንገብሮን ከነቕልበሉን ካብ ዘለውና ነጥብታት ኣቕሪብካልና ኣለኻ። ነመስግነካ። ካብዚ ቀፂሉ ከምኡ ዝኣመሰለ ርእይቶታት እንተልዩ ክንቅበል ኢና። ስለ ዝኾነ ናባኹም እዩ። ድሮ ሰዓት 4:40 ኮይኑ ኣሎ፣ which is 2 ሰዓት ኣጠቓሊልና ኣለና። እቲ ገዛ ከዓ ቁሩብ ዝደኸመ ይመስል ኣሎ። ስለ ዝኾነ ቁሩብ ግዜ ክህብ እየ። እቲ ዝወሃብ ዘሎ ምዕዶ፣ መተሓሳሰቢ፣ ኣብቲ ህዝባዊ ቃልስና ኣዝዩ ስለ ዝጠቕመና ነመስግን፣ ኣመስጊንና ኢና ንቕበሎ ዘለና። ስለ ዝኾነ ከምኡ ክቕፅል እንተኽኢሉ ፅቡቕ፣ እንተዘይኮነ እቲ መደብና ኣብዚ ክውዳእ እዩ። እቲ ሬከርዲንግ ክውድኦ እየ እሞ ድሕሪኡ ክንቅፅል ንኽእል ኢና። ኦኬ በል። እሞ ክቡራት ተሳተፍቲ፣ ኣብዚ መፂኹም እቲ ክሓልፍ ዝግብኦ መልእኽቲ ከተሕልፉ ጉዳይ ሃገርኩምን ህዝብኹምን ክትመያየጡ ምምፃእኩም ኣዚና ነመስግን። ናይ ሎሚ መደብና ኣብዚ ክንዓፁ ኢና። ክብሪ፣ ንዘለኣለማዊ ክብሪ ንስውኣትና።